ራባዳናማ ሳንታራባ ኣዳናሞስ። እዘን 14 ዓመታት እግዚኣብሔር ስለ ዝረድኣ ነዛ ማሕበር ብሓይሊ ትጎይላ። ስቲል ድማ እግዚኣብሔር ዓቢ ነገር ኣለዎ። ጰኒኤል ተባሂላ ምሽ እዛ ማሕበር። ጰኒኤል ማለት ክብሪ ኣምላኽ ዝረኣየሉ ቦታ እዩ። ሃሌሉያ። ኣምላኽ ብቓሉ መጺልና እዩ እሞ፣ ሃሌሉያ። እዚ ቦታ እዚ ናይ ክብሪ ቦታ ክኸውን እዩ ብየሱስ ክርስቶስ ያው ስም። ኣቦ ነመስግነካ ኣለና። ረድኤት ከም ዝበዝሓሉ ሰባት ኮይና እግዚኣብሔር ኣቦ፣ ኩሉ ክብሪ፣ ኩሉ ኣምልኾ፣ ኩሉ ስግደት፣ ኩሉ ተኣዛዝነት ተጠቕሊሉ ንዓኻ ይኹን። ኣምላኸይ፣ ሕጂ ድማ ኣነ ንኣሕዋተይ ናብ ቅድሜኻ ኣሎና። እቲ ንባሮትካ ክትብሎ ዝደለኻ ብዘይ ምኽልካል፣ ሃሌሉያ፣ ክትዛረበና ባሮትካ ኣብ ቅድሜኻ ኣለና። መንፈስ ቅዱስ፣ በዚ ሰዓት እዚ ጉባኤና ኩሉ ንዓኻ ኣሕሊፍና ንህበካ ኣለና። ኣምልኾና ኩሉ ከም ጥዑም መኣዛ ሽቶ ኣብ ቅድሜኻ ይብጻሕ። እግዚኣብሔር ኣቦ፣ ስለ ዝረዳእካና፣ ስለ ምሳና ስለ ዘለኻ፣ ስለ ዝሓገዝካና ኣዚና ነድንቐካ ኣለና፣ ኣዚና ነኽብረካ ኣለና። ኩሉ ኣምልኾ ንዓኻ ይኹን ብኢየሱስ ክርስቶስ ያው ስም፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። እስኪ ኣእዳውና ምስ ሰናይ ልብና ኣልዒልና፣ ሃሌሉያ። ነታ ትደልዮ ነፍሲ እግዚኣብሔር ሎሚ እውን ክርከበላ እዩ። ሃሌሉያ። ነታ ትጸምኦ ነፍሲ ሎሚ እውን እግዚኣብሔር ክርከበላ እዩ። ሃሌሉያ። ሃሌሉያ። ብመንፈሱ ክራኸበና። ሃሌሉያ። ህላውነቱ ኣብዚ ቤት እዚ ክመልእ። ሃሌሉያ። እስከ ነዚ ጎይታ እዚ፣ ሃሌሉያ፣ ሃሌሉያ፣ ባርኾ። ሃሌሉያ። ሃሌሉያ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትነርበካ ነፍሲ ሰናይኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትቀርበካ ነፍሲ ሰናይኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትቀርበካ ነፍሲ ሰናይኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትቀርበካ ነፍሲ ሰናይኻ። እኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ እኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ እኣምነካየ፣ ንኹሉ ብግዚኡ ሰናይ ከም ትገብሮ እኣምነካየ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትቐርበካ ነፍሲ ሰናይኻ። ኦ እግዚኣብሔር፣ ነታ ትደልየካ ነፍሲ ሰናይኻ። ምናዳ ነታ ትቐርበካ ነፍሲ ሰናይኻ። እኣምነካየ፣ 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 ንኹሉ ብግዚኡ ጽቡቕ ከም ትገብሮ እኣምነካየ፣ ንኹሉ በብግዚኡ ሰናይ ከም ትገብሮ እኣምነካ። ሃሌሉያ። ሰናይ ዝገብር እግዚኣብሔር ኣብ ማእኸልና ኣሎ። ሃሌሉያ። ጽቡቕና ዝፈቱ እግዚኣብሔር ኣብ ማእኸልና ኣሎ። ሃሌሉያ። ሰናይና ዝደሊ እግዚኣብሔር ኣብ ማእኸልና ኣሎ። ሃሌሉያ። እስከ ነዚ ጎይታ እዚ ብዕልልታን ብጣቕዒትን ሃሌሉያ። ሰይ ሃሌሉያ። ሃሌሉያ። እስከ ምርኻብና ምስኡ ጥራይ ይኹን። ሃሌሉያ። ህላውነቱ ጥራይ ይኹን። ሃሌሉያ። ሃሌሉያ። ኦ፣ ኢየሱስ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ከም ክቡር ኣቕሓ ክኾን ክጠቕመካ፣ ነዳወይ የልዕለን ኣለኹ ብስምካ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ፍጹም ንጹህ ነውሪ ብዘይብሉ ከምልኸካ፣ ዋጋ ናይ ምዕጣነይ ይሽተት ኣብ ቅድሜኻ። ሃሌሉያ። ትደልዮ መስዋዕቲ፣ ሃሌሉያ። ትብህጎ መስዋዕቲ ኢየሱስ፣ ሃሌሉያ። ኦ፣ ሃሌሉያ። እንታይ ዓስቢ ኣለዎ ንከንቱነት ምጉያይ፣ ስምረትካ ዘይብሉ እንተ ሰብሐ መስዋዕተይ። ቁልሕ ዘይትብለሉ ቃና ናይ መሰንቆይ፣ ደበኽ ዘይትብለሉ ኣብ ዘርገሉ ኣምልኾይ። እንታይ ዓስቢ ኣለዎ ንከንቱነት ምጉያይ፣ ስምረትካ ዘይብሉ እንተ ሰብሐ መስዋዕተይ። ቁልሕ ዘይትብለሉ ቃና ናይ መሰንቆይ፣ ደበኽ ዘይትብለሉ ኣብ ዘርገሉ ኣምልኾይ። ኦ ጎይታ፣ ኦ ኢየሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ኦ ጎይታ፣ ኦ ኢየሱስ፣ ኦ ጎይታ፣ ኦ ጎይታ፣ ኦ ኢየሱስ፣ ኦ ኢየሱስ፣ ኦ ጎይታ፣ ኦ ጎይታ፣ ኦ ኢየሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ኦ ኦ የሱስ ምንጪ ህይወተይ፣ ምንጪ ኩሉ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ። ሃሌሉያ። እስከ ኣይደልን እየ በልዎ። ሃሌሉያ። ህላውነትካ ዘይብሉ ኣይደልን እየ ጎይታ። ሃሌሉያ። ክብርኻ ዘይብሉ ኣይደልን እየ ጎይታ። ሃሌሉያ። ኦ፣ ሃሌሉያ። ብጽሩይ ሓቐና ባኪ ናይ ምዕያየይ፣ ከምቶም ዝሓለፉ ክትከብር እዩ ሃረርታይ። እዚ ኩሉ ጉያ ንከይከውን ከንቱ፣ ብሓቂ ኣምልኸካ ክወጽእ ክኣቱ። ብጽሩይ ሓቐና ባጊ ናይ ምዕያየይ፣ ከምቶም ዝሓለፉ ክትከብር እዩ ሃረርታይ። እዚ ኩሉ ጉያ ንከይከውን ከንቱ፣ ብሓቂ ኣምልኸካ ክወጽእ ክኣቱ። ኦ ጎይታ፣ ኦ የሱስ፣ ኦ ጎይታ፣ ሃሌሉያ፣ ኦ ጎይታ፣ ኦ ጎይታ፣ ኦ፣ እስከ ኣእዳውና ኣልዒልና፣ ሃሌሉያ፣ ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ፣ ክስኩም ኣይደልን መንፈስ ካብ ዘይብሉ፣ ክስኩም ኣይደልን ክብሪ ካብ ዘይብሉ። ኦ ጎይታ፣ ኦ የሱስ፣ ኦ ጎይታ፣ ኦ የሱስ፣ ኦ ጎይታ፣ ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ኦ ጎይታ፣ ኦ የሱስ፣ ኦ ጎይታ፣ ኦ የሱስ፣ ምንጪ ህይወተይ፣ ምንጪ ኩሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ፣ ክስጉም ኣይደልን መንፈስ ካብ ዘይብሉ፣ ክስጉም ኣይደልን ክብሪ ካብ ዘይብሉ። ሃሌሉያ። የሱስ፣ ሃሌሉያ። ህላውነትካ ኢና ንደሊ ጎይታ፣ ሃሌሉያ። ክብርኻ ኢና ንደሊ ጎይታ፣ ሃሌሉያ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድልየካ። ኣሎኒ እንዶ ዝብሎ ዘቀድሞ ዝቐረባይ ብርተ ሃይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ ዝቐረባይ ብርተ ሃይለይ ሓጋዝየይ መንፈስ ቅዱስ ኢኻ። መን ምዃን ይፈልጥ ብዘይ መንፈስካ፣ መን ምዃን ይፈልጥ ብዘይ ክብርኻ፣ መን ምዃን ይፈልጥ ብዘይ መንፈስካ፣ መን ምዃን ይፈልጥ ብዘይ ክብርኻ። ዘጸብቐኒ ውቃቤ ናተይ ወትሩ ዘድልየካ። ኣሎኒ እንዶ ዝብሎ ዘቀድሞ ትቐረባይ ብርተ ሃይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ። ኦ፣ ሃሌሉያ። ጽባቐና ዝኾንካ ኢየሱስ፣ ሃሌሉያ። ሃሌሉያ፣ መንፈስ ቅዱስ፣ ሃሌሉያ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ኣብቲ ዝበለጸ መክስብ መንፈስ ቅዱስ ኢኻ ንውሽጠይ ተዕግብ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክስብ መንፈስ ቅዱስ ኢኻ ንውሽጠይ ተዕግብ። መን ምዃን ይፈልጥ ብዘይ መንፈስካ። ሃሌሉያ። መን ምዃን ይፈልጥ ብዘይ ክብርኻ። መን ምዃን ይፈልጥ ብዘይ መንፈስካ። መን ምዃን ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድልየካ። ኣሎኒ እንዶ ዝብሎ ዘቀድሞ ዝቐረባይ ብርተ ሃይለይ ሓጋዚ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ ዝቐረባይ ብርተ ሃይለይ ሓጋዚ መንፈስ ቅዱስ ኢኻ። ሃሌሉያ። ኦ መንፈስ ቅዱስ፣ ሃሌሉያ። ሃሌሉያ፣ መንፈስ ቅዱስ፣ ሎሚ እውን ተድልየና ኣለኻ መንፈስ ቅዱስ። ሃሌሉያ፣ ክብርና ንስኻ ኢኻ። ሃሌሉያ፣ ዕጋበትና ንስኻ ኢኻ የሱስ። ሃሌሉያ። ኦይ። ብጽሩይ ሓቀና ባህጊ ናይ ምዕያየይ ከምቶም ዝሓለፉ ክትከብር እዩ ሃረርታይ። እዚ ኩሉ ጉያ ንኸይከውን ከንቱ ብሓቂ ምልኸካ ክወፅእ ክኣቱ። ብጽሩይ ሓቀና ባህጊ ናይ ምዕያየይ ከምቶም ዝሓለፉ ክትከብር እዩ ሃረርታይ። እዚ ኩሉ ጉያ ንኸይከውን ከንቱ ብሓቂ ምልኸካ ክወፅእ ክኣቱ። ኦ ጎይታ፣ ኦ ኢየሱስ፣ ኦ ጎይታ፣ ኦ ጎይታ፣ ኦ ኢየሱስ፣ ኦ ኢየሱስ፣ ኦ ጎይታ፣ ኦ ጎይታ፣ ኦ ኢየሱስ፣ ምንጪ ህይወተይ ኩሉ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ። ኦ ጎይታ፣ እስኪ ኣእዳውና ኣልዒልና፣ ሃሌሉያ፣ ነዚ ጎይታ እዚ። ኦ ጎይታ፣ ሃሌሉያ፣ ኦ ኢየሱስ፣ ኦ ጎይታ፣ ኦ ጎይታ፣ ኦ ኢየሱስ፣ ምንጪ ህይወተይ፣ ምንጪ ኩሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ፣ ክስኩም ኣይደልን መንፈስካ ኣብ ዘይብሉ፣ ክስኩም ኣይደልን ክብርኻ ኣብ ዘይብሉ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ህላውነትካ እዩ ዘድልየና ጎይታ ሎሚ እውን። ክብርኻ እዩ ዘድልየና ጎይታ ሎሚ እውን። ሃሌሉያ። ኩሉ ነገር ተረፈ ጎይታ። ሃሌሉያ፣ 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 ሃሌሉያ። እስኪ ኣእዳውኩም ኣልዒልኩም እግዚኣብሔር ይባረኽ። መንፈስካ ካባይ ኣይፈለ በልዎ። ሃሌሉያ። ክብርኻ ካባይ ኣይፈለ በልዎ። ሃሌሉያ። ህላውነትካ፣ ሃሌሉያ፣ ይደልዮ ኣለኹ በልዎ። ሃሌሉያ። ኦ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ብኣኻ እዩ ባህ ዝብለና ጎይታ። ብኣኻ እዩ ደስ ዝብለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ thank you Jesus። ተባረኽ እግዚኣብሔር። ሃሌሉያ። ኢየሱስ ክርስቶስ ጎይታ እዩ። ኧረ ኢየሱስ ክርስቶስ ጎይታ እዩ። ንእግዚኣብሔር ኩሉ ግዜ እባርኾ ኢሉ ዳዊት። ሃሌሉያ። ውዳሴኡ ከዓ ንሓዋሩ ኣብ ኣፈይ እዩ ኢሉ። እግዚኣብሔር ይባረኽ። ሃሌሉያ። ንእግዚኣብሔር እስከ ክንውድሶ ኢና ሕጂ እውን። ሃሌሉያ። ደስ ኢልና ተፈቲሕና ንእግዚኣብሔር። ሃሌሉያ። ኩሉ ግዜ መሊኡ ጎዲሉ ከይበልና፣ ሃሌሉያ፣ ንእግዚኣብሔር ኩሉ ግዜ ክነመስግኖ ኢና። እግዚኣብሔር ይባረኽ። ንምንታይ? ስለ ዝግብኦ፣ ስለ ዝግብኦ፣ ስለ ዝግብኦ፣ እልልታ ስለ ዝግብኦ፣ ምስጋና ስለ ዝግብኦ፣ ጣቕዒት ስለ ዝግብኦ። ሃሌሉያ። ኢየሱስ፣ ሃሌሉያ። እስኪ ጭብጨባን እልልታን ነዚ ጎይታ እዚ። ሃሌሉያ። ሃሌሉያ። እስከ ዘለኩም፣ ጣቕዒት ዘለኩም፣ ሃሌሉያ። ጭብጨባ ዘለኩም፣ እልልታ ዘለኩም፣ ሃሌሉያ። ነዚ ጎይታ እዚ፣ ሃሌሉያ። ሰይ። ሃሌሉያ። ንባርኮ፣ ንባርኮ። ውዳሴ ንሓዋሩስ ኣብ ኣፈዩ፣ ኣብ ኣፈዩ። እግዚኣብሔር፣ እግዚኣብሔር ኩሉ ግዜ እባርኮ፣ እባርኮ። ውዳሴ ንሓዋሩ ኣብ ኣፈዩ፣ ኣብ ኣፈዩ። ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ። እልልታይ፣ እልልታይ ካብ ውሰዶ እልልታይ፣ እልልታይ ካብ ውሰዶ እልልታይ፣ እልልታይ ካብ ውሰዶ እልልታይ፣ እልልታይ ካብ ውሰዶ እልልታይ። ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ፣ ምስጋናይ ካብ ውሰዶ ምስጋናይ። ክበረሉ የሱስ በይንኻ፣ ዝበልኮ የብለይን ንዓኻ፣ መሊሰ መሊሰ ህበካ፣ ብኩለንተናይ የምልኸካ። ንገሰሉ የሱስ በይንኻ፣ ዝበልኮ የብለይን ንዓኻ፣ መሊሰ መሊሰ ህበካ፣ ብኩለንተናይ የምልኸካ፣ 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 ብኩለንተናይ የምልኸካ። ሃሌሉያ። ይተዓለለሉ እዚ ጎይታ እዚ። ሰይስ። ሃሌሉያ። ኣምላኸይ ግን ገይሩለይ ድንቂ፣ ተለዊጠ ክነብር ብጽድቂ። ቀይርዎ ዘህፍር ታሪኸይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ። ኣምላኸይ ግን ገይሩለይ ድንቂ፣ ተለዊጠ ክነብር ብጽድቂ። ቀይርዎ ዘህፍር ታሪኸይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ። እስኪ ባርነት፣ ሃሌሉያ። ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ። ኣምላኸይ ግን ገይሩለይ ድንቂ፣ ተለዊጠ ክነብር ብጽድቂ። ቀይርዎ ዘህፍር ታሪኽ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነተይ፣ ደምዲምዎ ዘመን ባርነት። ሃሌሉያ። ሰይ። እስኪ ተዓለል ነዚ ጎይታ እዚ። ሃሌሉያ። ሃሌሉያ። ናቱ ኮይነ ክወጽእ ክኣቱ፣ ጸዊዑኒ ንሱ ብምሕረቱ። ተወሊደ ካብ ዘይጠፍእ ዘርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ። ናቱ ኮይነ ክወጽእ ክኣቱ፣ ጸዊዑኒ ንሱ ብምሕረቱ። ተወሊደ ካብ ዘይጠፍእ ዘርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ። ምስጋናይ ካብ ውሰዶ ምስጋናይ፣ ምስጋናይ ክሰዶ ምስጋናይ፣ ምስጋናይ እንካ ውሰዶ ምስጋናይ። እልልታይ፣ እልልታይ እንካ ውሰዶ እልልታይ፣ እልልታይ እንካ ውሰዶ እልልታይ፣ እልልታይ እንካ ውሰዶ እልልታይ፣ እልልታይ እንካ ውሰዶ እልልታይ። ክበረሉ የሱስ በይንኻ፣ ዝበልዖ የብለይን ንዓኻ። መሊሰ መሊሰ ህበካ፣ ብኹለንትናይ የምልኸካ። ንገሰሉ የሱስ በይንኻ፣ ዝበልዖ የብለይን ንዓኻ። መሊሰ መሊሰ ህበካ፣ ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ፣ ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ የምልኸካ። ብኹለንትናይ የምልኸካ። እንታይ ኢለ፣ እንታይ ኢለ፣ እንታይ ኢለ እሞ ከመስግነካ፣ ካብ ኣእምሮይ ንላዕሊ ኢኻ። እንታይ ኢለ፣ እንታይ ኢለ፣ እንታይ ኢለ እሞ ከመስግነካ፣ ካብ ኣእምሮይ ንላዕሊ ኢኻ። ንኣይ ዘርኣኻዮ ፍቕሪ የብሉን ኮታ መወዳዳሪ፣ ካብቲ ኣነ ዝሓስቦ ንላዕሊ ኣብሊጽካ ስለይ ትሓሊ። እልልታይ፣ እልልታይ፣ እልልታይ ይምላዮ ዝፋንካ፣ ካልእ የብለይን ዘቕርበልካ። ንኣይ ዘርኣኻዮ ፍቕሪ የብሉን ኮታ መወዳዳሪ፣ ካብቲ ኣነ ዝሓስቦ ንላዕሊ ኣብሊጽካ ስለይ ትሓሊ። እልልታይ፣ እልልታይ፣ እልልታይ ይምላዮ ዝፋንካ፣ ካልእ የብለይን ዘቕርበልካ። ሃሌሉያ! እስኪ ጣቕዒት እልልታ ነዚ ጎይታ እዚ። ሃሌሉያ! ኢየሱስ። ሃሌሉያ! ኢየሱስ ጎይታ እዩ። ኢየሱስ፣ ሃሌሉያ! ሃሌሉያ! ኧረ ኢየሱስ ጎይታ እዩ። ሃሌሉያ! ኦ፣ ስምካ ይባረክ ጎይታ። ተመስገን ጎይታ። ሃሌሉያ! ሃሌሉያ! ዘይርሳዕ ውዕለት ኣለና ጎይታ። ሃሌሉያ! ክነመስግነካ ይግብኣና እዩ ጎይታ። ክነኽብረካ ይግብኣና እዩ ጎይታ። ብዙሕ ተገይሩልና እሞ ክነመስግነካ ይግብኣና እዩ ጎይታ። ሃሌሉያ! ኢየሱስ። ኣምላኸይ ግን ገይሩለይ ድንቂ፣ ተለዊጠ ክነብር ብጽድቂ፣ ቀይርዎ ዘህፍር ታሪከይ፣ ደምዲምዎ ዘበን ባርነተይ፣ ደምዲምዎ ዘበን ባርነተይ፣ ደምዲምዎ ዘበን ባርነተይ፣ ደምዲምዎ ዘበን ባርነት። ናቱ ኮይነ ክወጽእ ክኣቱ ጸዊኡኒ ንሱ ብምሕረቱ፣ ተወሊደ ካብ ዘይጠፍእ ዘርኢ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ፣ ናይ መድህነይ ክብሪ ንኽርኢ። ምስጋናይ እንካ ውሰዶ ምስጋናይ፣ ምስጋናይ እንካ ውሰዶ ምስጋናይ፣ ምስጋናይ እንካ ውሰዶ ምስጋናይ፣ ምስጋናይ እንካ ውሰዶ ምስጋናይ፣ እልልታይ እንካ ውሰዶ እልልታይ፣ እልልታይ እንካ ውሰዶ። ሃሌሉያ። ስሙ ይባረኽ። ስሙ ይባረኽ። ሕጉስ እንተሎ ኣይሰማዕኩም። ሕጉስ እንተሎ እስከ ዝተሓጎሰ። ሃሌሉያ። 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 ኣብዚ ቦታ እዚ ናይ እግዚኣብሔር ክብሪ ኣሎ። ኣሜን። ናይ እግዚኣብሔር ህላውነት ኣሎ። እስከ ብህላውነቱ ክንዘምር ኢና። ሃሌሉያ። ሃሌሉያ። ናብ መቕደስካ፣ ናብ መቕደስካ መፅየ ኣለኹ ክዓጥነልካ፣ ካልእ ስራሕ የብለይ ብዘይካ ምምላኽ ናኻ፣ ብዘይካ ምምላኽ ናኻ። ናብ መቕደስካ፣ ናብ መቕደስካ መፅየ ኣለኹ ከኽብረካ፣ ካልእ ስራሕ የብለይን ብዘይካ ምምላኽ ናኻ፣ ብዘይካ ምምላኽ ናኻ። ናብ መቕደስካ፣ ናብ መቕደስካ መፅየ ኣለኹ ክዓጥነልካ፣ ካልእ ስራሕ የብለይን ብዘይካ ምስጋድ ናኻ፣ ብዘይካ ምስጋድ ናኻ። ሎሚ ዝረአ ወላ ሓደ የለን። ሃሌሉያ። ኣብ መቕደሱ ምስጋድ ጥራይ። ሃሌሉያ። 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 ኦ ነምልኸካ፣ ኦ ንሰግደልካ፣ ብዘይካኻ ካልእ ኣምላኽ የልቦን፣ ብዘይካኻ ካልእ ኣምላኽ የልቦን። ኦ ነምልኸካ፣ ኦ ነምልኸካ፣ ኦ ንሰግደልካ፣ ብዘይካኻ ካልእ ኣምላኽ የልቦን፣ ብዘይካኻ ካልእ ኣምላኽ የልቦን። ይግብኣካ፣ ይግብኣካ ስለ ዝኾነ ነምልኸካ፣ ነምልኸካ፣ ነምልኸካ ጎይታ ኢየሱስ ነምልኸካ። ይግብኣካ ስለ ዝኾነ ንሰግደልካ፣ ንሰግደልካ፣ ንሰግደልካ ጎይታ ኢየሱስ ንሰግደልካ። ይግብኣካ፣ ይግብኣካ ስለ ዝኾነ ነምልኸካ፣ ነምልኸካ፣ ነምልኸካ ጎይታ ኢየሱስ ነምልኸካ። ይግብኣካ፣ ይግብኣካ ስለ ዝኾነ ንሰግደልካ፣ ንሰግደልካ፣ ንሰግደልካ ጎይታ ኢየሱስ ንሰግደልካ። ሃሌሉያ። ኦራባባባባባባባባባባ። ኢያራቦ ጓናና ያራቦ ሲል ያራቦስ። ኦ ሰማይ ሰማያትን ፀሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኣጽኒዕዎ። እዚ እናስተንተንኩ፣ ነዚ እናስተንተንኩ ከምልኽ ከለኹ ኣምላኸይ ምዃንካ እሕጎስ ኣለኹ፣ እሕጎስ ኣለኹ። ሰማይ ሰማያትን፣ ሰማይ ሰማያትን ፀሓይ ከዋኽብትን ቃልካ ፈጢርዎ ክሳብ ሕጂ እውን ኣሎ ኩሎም ፍጥረታት ዝንብርከኹሉ፣ ኩሉ ፍጥረት ዝርዕደሉ፣ ዝሰግደሉ ዘለዓለማዊ ኣምላኽ ኢየሱስ ጎይታ እዩ። ንሱ ካብ ዘለዓለም ንዘለዓለም ኣምላኽ እዩ። ኣሜን። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ሰላም ኢኻ ክንብሎ ኢና ሕጂ ድማ። ሃሌሉያ፣ ሃሌሉያ። ነታ ዝጨነቓ ነፍሰይ ትብዓት ዝሳነት፣ ኣዝዩ ዝጸበባ ብፍርሃት ዝተጎበት፣ ኣብቲ ዕጹው ማዕጾ ሰንጢቑ ሰላምካ ንልበይ ኣዲካዮ ሰሚዐ ደሃይካ። ኣብቲ ዕጹው ማዕጾ ሰንጢቑ ሰላምካ ንልበይ ኣዲካዮ ሰሚዐ ደሃይካ። እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላመይ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ። ሰላም፣ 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 ሰላመይ ኢኻ ኢየሱስ። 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 ሰላመይ ኢኻ ኢየሱስ። ዕረፍተይ ኢኻ ኢየሱስ። ሰላመይ ኢኻ ኢየሱስ። ዕረፍተይ ኢኻ ኢየሱስ። ሰላመይ ኢኻ፣ ሰላመይ ኢኻ ኢየሱስ። ዕረፍተይ ኢኻ ኢየሱስ። ሰላመይ ኢኻ ኢየሱስ። ዕረፍተይ ኢኻ። ሰላም፣ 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 ሰላመይ ኢኻ ኢየሱስ። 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 ሰላመይ ኢኻ ኢየሱስ። ዕረፍተይ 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 ኢኻ። ሃሌሉያ። ሃሌሉያ። ብናይ ምድሪ ሓሳብ ዕረፍቲ ዝሰኣንኩ፣ ብናይ ምረት ካባ ንርእሰይ ዘነንኩ፣ ብነጋሪት ኣዋጅ ንሰላም ኣዊጅካ፣ ኣዕሪፍካኒ ኢየሱስ ንውሽጠይ ኣዲካ። ብነጋሪት ኣዋጅ ንሰላም ኣዊጅካ፣ ኣዕሪፍካኒ ኢየሱስ ንውሽጠይ ኣዲካ። እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ፣ እፎይ፣ እፎይ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ፣ እፎይ ኢለ ዓሪፈ፣ እፎይ ኢለ ቀሲነ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላመይ። ተመስገን፣ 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 ሃሌሉያ። ተመስገን፣ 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 ኢየሱስ ሰላመይ። ሰላም፣ ሰላም፣ ሰላመይ ኢኻ ኢየሱስ። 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 ሰላመይ ኢኻ ኢየሱስ። ዕረፍተይ ኢኻ ኢየሱስ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ። ሃሌሉያ፣ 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 ሃሌሉያ። ልዕሊ መከራውን እንተኾነ ሽግር ንዝኾነ ኩነት ሰጊራ ትስዕር። እዛ ሰላም ናትካ ፍሉዩ ባርያ መዳርግቲ የብላን የለን መዘንኣ። እዛ ሰላም ናትካ ፍሉዩ ባርያ መዳርግቲ የብላን የለን መዘንኣ። ሰላም ሰላም ሰላመይ ኢኻ ኢየሱስ፣ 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 ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ሰላመይ ኢኻ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ፣ ሰላመይ ኢኻ ኢየሱስ፣ ዕረፍተይ ኢኻ ኢየሱስ። ሃሌሉያ፣ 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 ሃሌሉያ። ኣእዳውና ኣልዒልና እስከ ሃሌሉያ። ምኽንያት ኣይደልኔ፣ ምኽንያት ኣይደልኔ ከምልኽ ንኣኻ፣ ምኽንያት ኣይደልኔ፣ ምኽንያት ኣይደልኔ፣ ምኽንያት ኣይደልኔ ከምልኽ ንኣኻ፣ ምኽንያት ኣይደልኔ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ ንኣኻ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ ንኣኻ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ ንኣኻ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ። ናይ መወዳእታ እስከ ምኽንያት ኣይደልኔ፣ ምኽንያት ኣይደልኔ፣ ምኽንያት ኣይደልኔ ከምልኽ ንኣኻ፣ ምኽንያት ኣይደልኔ፣ ምኽንያት ኣይደልኔ፣ ምኽንያት ኣይደልኔ ከምልኽ ንኣኻ፣ ምኽንያት ኣይደልኔ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ ንኣኻ። ትውሽጠይ፣ ትውሽጠይ ዘሎዩ ዝድርኸኒ ከምልኽ ንኣኻ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርዮ ዘንቱ፣ የውርዮ ዘንትዉ ኣለዉ ፍጥረትካ። በይንኻ፣ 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 በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። ኩሉ ፍጥረት እስከ ንበሎ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መዘና። በይንኻ ምዃንካ ከም ዘይብልካ መዘና። የውርየ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ። ሃሌሉያ። በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ። እስከ ኣእዳውና ሓፍ ነብል እሞ ንባርኮ ነዚ ጎይታ እዚ። ሃሌሉያ። ይግብኦ ስለ ዝኾነ ልዕሊ ኩሉ ልዕል ዝበለ ኣምላኽ እዩ። ሃሌሉያ። ከምኡ ዝበለ ኣምላኽ ንዓና የልቦን። ሃሌሉያ። ሃሌሉያ። ንሱ እንኮ ብቑዕ እዩ ኩሉ ኣምልኾ ክወስድ፣ ኩሉ ምስጋና ክወስድ፣ ኩሉ ናእዳ ክወስድ፣ ኩሉ ውዳሴ ክወስድ። ሃሌሉያ፣ ሃሌሉያ። ጣቕዒት ዘለዎ ብጣቕዒት፣ ዕልልታ ዘለዎ ብዕልልታ። ሃሌሉያ፣ ኢየሱስ ጎይታ እዩ። ሃሌሉያ፣ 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 ሃሌሉያ። ይግባእካ እሞ ነመስግነካ ኣሎና። ይግባእካ እሞ ልዕል ነብለካ ኣሎና። ንስኻ ልዕሊ ኩሉ ልዕል ዝበልካ ኣምላኽ ኢኻ። ማቫዲያና ሻቫጋሞ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ልዕሊ ኩሉ ልዕል ዝበልካ፣ ኣብ ልዕሊ ኩሉ ዝረኣስካ፣ ኣብ ልዕሊ ኩሉ ዝተቐመጥካ ኣምላኽ ኢኻ። ከማኻ ዝበለ ኣምላኽ የለን። ከማኻ ዝበለ ንጉስ የልቦን። ኣብ ድኳ እግርኻ መጺና ፍግም ኢልና ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። ይግባእካ እሞ ተመስገን። ሃሌሉያ። ይግባእካ እሞ ተባረኽ። ሃሌሉያ። ከማኻ ዝበለ ኣቦ የልቦን። ከማኻ ዝበለ ሓብሓቢ የልቦን። ከማኻ ዝምሕር የልቦን። ከማኻ ገይሩ ዘፍቀረ የልቦን። ኣቦ ነመስግነካ ኣሎና፣ ንባርኸካ ኣሎና። ንነዊሕ ግዜ ኣጓዒዝካ ድማ ኣብዛ ግዜ እዚኣ ብምሕረትካ ስለ ዘብጻሕካና ነመስግነካ ኣሎና። ኣይ ብሓይልናን ኣይ ብኽእለትናን መንፈስካ እዩ ገይርዎ እሞ ነኽብረካ ኣሎና። ኣቦ፣ ስለ ዘይሰነፍና ኣይኮነን፣ ወይ ጽቡቕ ጥራይ ስለ ዝነበረና ኣይነበረን። ግን ንስኻ እግዚኣብሔር ምሕረተኛ ስለ ዝኾንካ፣ ኣብ ድኻምና ሓይሊ ስለ ዝኾንካ፣ ኣብ ውድቀትና ትንሳኤ ስለ ዝነበርካ፣ ኣብ ኩሉ ዘይጽቡቕና ጽቡቕ ነገርካ እናቐደምካ እግዚኣብሔር ኣምላኸይ፣ ነገርና ኩሉ ኣጸባቢቕካ፣ ኣወቓቒብካ እግዚኣብሔር ከምዚ ኮይኑ ኣሎ እሞ ነመስግነካ ኣሎና፣ ክብሪ ንበካ ኣሎና። ስለ ኩሉ ምሕረትካ ነኽብረካ ኣሎና። ስለ ምድርናን ስለ ሃገርናን ድማ ንጽሊ። ንስኻ እግዚኣብሔር ህዝብና ክትዝክሮ፣ ከምቲ ኩሉ ግዜ ኣብ ቅድሜኻ እግዚኣብሔር ኣምላኸይ ንጽልዮ፣ ሎሚ እውን ኣይነዕርፈካን ንጽሊ ኣሎና። ህዝብና ተደቢሱ ክሳዕ ንርኢ፣ ምድርና ወንጌል ኣትይዋ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ኣምላኸይ ቆልዑትናን ኩሉ መንእሰያትናን ጎራዙትናን ናባኻ እግዚኣብሔር ኣምላኸይ ናብ ምድሓን ክሳዕ ዝመፁ ጎይታ ክንጽሊ ኢና። ስለዚ ንጽሊ ኣለና። ምድርና ናይ ወንጌል ምድሪ ክትከውን ንጽሊ ኣለና። እስኻ ባዕልኻ ኣብ ምድርና ክትወርድ ጎይታ ንጽሊ ኣለና። ኣብ ምድርና ዘሎ ውርደት ኩሉ እግዚኣብሔር ኣምላኸይ ከተንከራርዎ ንጽሊ ኣለና። ናይ ዘላለም ኣምላኽ እግዚኣብሔር እቲ ጽቡቕ ብዛዕባ ህዝብና ብዛዕባ ኤርትራ ተዛረብካዮ ጽቡቕ ቃላት ዝፍጽመለን መዓልታት ክመጻ እግዚኣብሔር ኣምላኽ ንጽሊ ኣሎና። ከምተን ንኹለን ሃገራት ዕድል ዝሃብካየን ዕድል ክትበና ንጽሊ ኣለና። ኣብ ምድርና ባህ ዘይበለካ ኩሉ ልብኻ ዘጉሃየ ምሕረትካ ከተዕቢ ንጽሊ ኣለና። ሓጢኣት ኣቦታት፣ ሓጢኣት ኣዴታት፣ ዘይንፈልጦ ሓጢኣት እውን እንተኾነ ምሕረትካ ካብ ኩሉ ይዓቢ እሞ ምድርና ምሕረትካ ክበጽሓ ንጽሊ ኣለና። ህዝብና ናብ ምድሓን ክመጽእ ንጽሊ ኣለና። ኣብ ምድርና ክትወርድ ንጽሊ ኣለና። ሃሌሉያ። ንስኻ ጸሎት ሰምዕ ኣምላኽ ኢኻ እሞ ኣብ ምድርና ስለ ትወርድ ስለ ተገርመና ድማ ነመስግነካ። ክብሪ ኩሉ ንዓኻ ይኹን ብሽም የሱስ። ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣነ ዝበልኩ ኢየሱስ ጎይታ እዩ። እቲ ዝጸውዓና ዘድሓነና ጎይታ ንሱ ልዕሊ ኩሉ ልዕል ዝበለ ናይ ጎይቶት ጎይታ ናይ ኣማልኽቲ ኣምላኽ ልዕሊ ኩሉ ልዕል ዝበለ ኣምላኽና እዩ። ድሙቕ ዕልልታን ድሙቕ ጣቕዒትን ነዚ ጎይታ እዚ ሃብዎ። ሃሌሉያ። ይግብኦ ስለ ዝኾነ፣ ሃሌሉያ፣ ይግብኦ ስለ ዝኾነ ምሕረቱ ብዚሑ ከምዚ ኢልና ክንተኣኻኸብ እግዚኣብሔር ይመስገን። እቶም ኣሕዋተይ እዘን ዝሓለፈ 2 ዓመት ከመይ ከም ዝሓለፈ ንፈልጥ ኢና። ብጣዕሚ ኣሸጋሪ ዝኾነ ንቤተ ክርስቲያን ኣዝዩ ቻለንጅ ዝኾነ ግዜ ሓሊፍና ኣብዚ መጺና ኣሎና። ጎይታ ግን ዕድል ሂቡ ድማ ሕጂ እንደገና ከምዚ ኢልና ተሓቋቒፍና ነዚ ኣዳራሽ መሊእናዮ ኣብ ቅድሚ ህላውነቱ ከምዚ ኢልና ከነምልኽ ከነገልግል እዚ ምሕረት እዩ። ክብሪ ንኣምላኽ ይኹን። ሃሌሉያ። ክብሪ ንሽሙ ይኹን። ሃሌሉያ። ኢየሱስ ጎይታ እዩ። 14 ዓመት ኣጓዒዝና እዚ ጎይታ እዚ። ኣሜን ዶ? እሙን ዘይርብርብ፣ ተሰኪሙ ዘይርብርብ፣ ደኺመ ዘይብል፣ ከም ኩነታትካ ዘይከይድ እብለኩም ኣለኹ። ከም ኩነታትና እንተዝኸውን ነይሩ ሎሚ ከምዚ ኢልና ኣይምተኣከብና ነርና። ግን ምሕረቱ ዓቢ ስለ ዝኾነ፣ ኣሜን ዶ? 14 ዓመት ኣጓዒዝና ብድኻምና፣ ብሓይልና፣ ብብርትዓና፣ ብኩሉ ነገርና እናመፀና ክንመፅእ ከለና ጎይታ ቀቅድሜና እንዳወፀ ብምሕረቱን ብሓይሉን ዘድልየና ዘበለ ኩሉ እንዳመልአ ኣብዚ ስለ ዘብፅሓና ንኣምላኽ ሞሳ ይኹኖ። ኣሜን ዶ ክሰምዕ? ኢየሱስ ጎይታ እዩ። እስኪ 14 በሉ። 14 ዓመት ጓሲና እግዚኣብሔር። ትማሊ ፓስተር ሙሴ ብዛዕባ 14 ዓመት ይዛረበና ነይሩ። ደቂ እስራኤል ካብ ግብፂ ዝወፅሉ ግዜ ይብለና ነይሩ። በታ 14 መዓልቲ እግዚኣብሔር ይመስገን፣ በታ ዕለት 14 ደቂ እስራኤል ወፂኦም ይብለና። ናይ ምውፃእ ግዜ ኮነልና እዩ። ኣሜን ዶ? ነቢ ምስግና ከዓ ክልተ ሸውዓተ ኢልና ኣሎ። ክብሪ ንኣምላኽ። 14 ሲ ክልተ ሸውዓተ እዩ። ስለዚ ንሓደ ኣብ ዓድና ዝኾነ እንድሕር ደኣ ንእሽተይ ገለ ኮይኑ ሲ እንታይ ዘድልዮ ይበሃል? ስለዚ ክልተ ሸውዓተ ወዲእኩም ኢኹም ተባሂልና ኢና። እግዚኣብሔር ይባረኽ። ኢየሱስ ጎይታ እዩ። ክልተ ሸውዓተ ወዲእና ኢና። ኣምላኽ ይመስገን። ስለዚ በቃ ኣብ ሓድሽ ነገር ክንኣቱ ኢና። ኣሜን ዶ? ንገልጠምጠምና ኩሉ ሕሊፉ ዘብፅሓና ኣምላኽ ሽሙ ይባረኽ። ኣነ ከዓ 14 እንታይ ዲስከቨር ገይረ? ጳውሎስ ናብ ሮም ክኸይድ ከሎ 14 መዓልቲ ማዕበል ንማዕበል ከይበልዑ ከይሰተዩ ነውፂ ብነውፂ ምስ ሓለፉ ድሕሪ 14 መዓልቲ ግን ናብ ዕረፍቲ ኣትዮም። ኣሜን ዶ ክሰምዕ? ስለዚ ገልጠምጠምና ተወዲኡ ናብ ዕረፍቲ ንኣትወሉ ግዜ ክገብረልና እግዚኣብሔር። ሃሌሉያ። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እዚ ጴንኤል ቤተክርስትያን እዩ ዝበሃል። እግዚኣብሔር ይመስገን። ንኩልኻትኩም እንኳዕ ብደሓን ብሰላም መጻእኩም። ጎይታ ይባረኽ። ንመጀመርታ ግዜ ግን ሎማዓንቲ ምሳና ከምልኽ ኣብ ማእኸልና ክኸውን ዝመፀ ሰብ ሓዊ ሓብቲ ተደኣ ኣሎ፣ ካብ ርሑቕን ካብ ቀረባን ካብ ከተማናን ኣምላኽ ይመስገን። ኣእዳውኩም ክርኢ እሞ እግዚኣብሔር ይመስገን። ነጋይሽ ብዝግባእ ኣቀባብላ ክንቅበለኩም ባህ ይብለኒ። ስለዚ ኣብ ዘለኹም ኣእዳውኩም ጥራይ ኣርእዩኒ፣ ካበይ ከም ዝመጻኹም ሽምኩም ጥራይ ዝደሊ። እግዚኣብሔር ይመስገን። ጋሻ ንመጀመርታ ግዜ ኣብ ማእኸልና ተረኽበ ተዳሎ። ኣይትሕፈሩ፣ እዚ ቤት ኣምላኽ እዩ፣ ቤት ሓርነት ድማ እዩ። እግዚኣብሔር ይመስገን። ጋሻ ኣብ ዘለኹም ኣእዳውኩም ጥራይ ኣርእዩኒ፣ ሰላም ክንብለኩም። ኣምላኽ ይመስገን። ጋሻ ይብልናን እዩ። እዛ ገዛ ምልእ ኢላ እያ ደላ። ግጥም ኢላ ኣላ እዛ ገዛ እሞ ጋሻ እንተለና ኣይትሕፈሩ፣ እጆኹም ሰላም ጥራይ ኢና ክንብለኩም። ኣጋይሽ ካብ ዘይብልና እምበዓር፣ እግዚኣብሔር ይመስገን፣ ጎይታ ይባርኩም። ኣብ ማእኸልና ግን ዓበይቲ ናይ እግዚኣብሔር ሰባት ኣጋይሽ ኣለውና፣ እግዚኣብሔር ይመስገን። ካብ ኤድመንተን ፓስተር ተረፈ፣ ፓስተር ኣስራት፣ ከምኡ እውን ኣዚና ንፈትዎ ነፍቅሮ እሱ ሓውና ኣብ ማእኸልና ኣለዉ። እስኪ እንኳዕ ደሓን መጻኹም በሎም። እግዚኣብሔር ይመስገን። ከምኡ እውን ብተደጋጋሚ ኣብ ማእኸልና ከገልግሉና ዝመጹ ኣዚና ንፈትዎም ነፍቅሮም፣ ካብ ጸግኦም ድማ ብዙሕ ዝተማቐልና፣ 14 ዓመት ክንከይድ ከለና ደጊሞም ደጋጊሞም ኣብ ማእኸልና እንዳመጹ ካብ ጸግኦም እንዳተቐበልና፣ ብሓቂ እዞም ክልተ ብሩኻት ናይ ኣምላኽ ሰባት ብዝመጹሉ ግዜ እዚ ማሕበር ንቕድሚት እዩ ዝድፋእ። ኣሜን ዶ? እዚ ማሕበር ኩሉ ግዜ ንቕድሚት እዩ ቡስት ዝኸውን። ጎይታ ይባረኽ። ስለዚ ኣዚና ኢና ንፈትዎም፣ ኣዚና ኢና ነፍቅሮም። ሓውና ፓስተር ተመስገን ስዩም፣ ከምኡ እውን ነቢ ምስጉን ሓወይ፣ ብጣዕሚ እስኪ ጎይታ ይባርክኩም በሎም። ሃሌሉያ። ኣዚና ነፍቅረኩም፣ ኣዚና ንፈትወኩም። ጎይታ የሱስ ኣብዚሑ ይባርኽኩም። እግዚኣብሔር ይመስገን። ሰሙናዊ ኣገልግሎትና ኩሉ ከምቲ ዘለዎ እዩ ዘሎ። ቀዳም ካብ ሰዓት 5 ዝጅምር ናይ ጸሎትን ናይ ቃል ኣምላኽን ግዜ ኣሎና። ኩላትና ንምጻእ። ብዛዕባ ቤትና፣ ብዛዕባ ሃገርና፣ ብዛዕባ ቤተክርስትያን ንጽልየሉ ግዜ ኩላትና ንምጻእ። እግዚኣብሔር ይመስገን። ከምኡ እውን ሰንበት ከምዚ ትርእይዎ ዘለኹም 9 ጀሚሩ ክሳብ 11፣ ካብ 11:30 ድማ ክሳብ ሰዓት 1:30 ዝጸንሕ ናይ ኣምልኾን ናይ ቃል ኣምላኽን ግዜ ኣለና። ከምኡ እውን ናይ መንእሰያት ሰዓት 5 ዝጅምር ኣለና። ኩላትና ዕዱማት ኢና። ዓርቢ ኩላቶም ካብ 13 ንላዕሊ ዕድመ ዘለዉ ደቅና ብእንግሊዝኛ ሰርቪስ ኣለና። ኩላትና ናብኡ ንስደዶም። ናይ ዙም ጸሎትና እውን ሶኒ፣ ሰሉስ፣ ሓሙስ ኩሉ ግዜ ካብ ሰዓት 8 ጀሚሩ ክሳብ ሰዓት 10 ዝጸንሕ ናይ ጸሎትን ቃል ኣምላኽን ግዜ ብዙም ኣሎ። ኣብ ገዛና ኮይና ኩላትና፣ ብፍላይ ኣዴታት ደቅና ደቂስና ኣብቲ ጸሎት ንእተው ኢና። ረቡዕ ናይ ወንጌል ግዜ ኣሎና። ኣብዚ መጺኦም ሓቢሮም ጸልዮም ነዛ ከተማ እዚኣ ወንጌል ዝምስክሩ ሰባት ኣለዉ። ስለዚ እቲ ደገ ንኩላትና ክፉት እዩ። ኩላትና መጺና ምስኦም ወንጌል ኣብዛ ከተማ እዚኣ ነብጽሕ። ናይ ሆምሴል መጽናዕቲ መጽሓፍ ቅዱስ እውን ኣቦቱ ኣሎና። ስለዚ ኩላትና ብቤተክርስትያን እዚ ኢንካሬጅ ንገብረኩም፣ ኣብቲ ዘጥዕመኩም ቦታ እናኣተኹም መጽናዕቲ መጽሓፍ ቅዱስ ከተካይዱ እውን እዚ ንደሊ። እግዚኣብሔር ይመስገን። በዘን ቅንያት እዚአን ዘገልገሉና ኣሕዋትና ናይ ፍቕሪ ህያብና ኣብዘን ክልተ መዓልቲ ኣኪብና ኣለና። ሎማዓንቲ እውን እግዚኣብሔር ይመስገን ናይ ፍቕሪ ህያብና ክንእክብ ኢና። ስለዚ ኩላትና ሎማዓንቲ ንቦ ዘበለ ናይ ፍቕሪ ህያብና ነዞም ኣሕዋትና ክኾን እሞ ኩላትና ክንህብ እተባብዓኩም። ኣምላኽ ይባርኩም። ኩላትና ክንጽሊ ኢና። ሕጂ ዲያቆናት ንቕድሚት መጺኹም ሞባእን ዕሽርን ክንእክብ ኢና። ብኢ-ትራንስፈር ክንህብ ንደሊ እውን እቲ ሰርቪስ ክፉት እዩ ዘሎ። ስለዚ ብኢ-ትራንስፈር እውን ወይ ከዓ ብመሽን ደቢት ካርድ ወይ ቪዛ ክንህብ ንደሊ ድማ ብኸምኡ እውን ክንህብ ንኽእል ኢና። እግዚኣብሔር ይመስገን። ኩላትና ኣብ መንፈስ ጸሎት ኮይና ንጸሊ። ቅዱስ እግዚኣብሔር ዘለዓለማዊ ኣምላኽና፣ ብጎይታ ብኢየሱስ ክርስቶስ ስም ኣዚና ነመስግነካ ኣሎና። ምሃብ ዝመሃርካና ንስኻ ኢኻ። ነቲ እንኮ ሓደ ወድኻ ብምሃብ ፍቕርኻ ዘርኣኻና ጎይታ ነመስግነካ። ክንኣቱ ክንወፅእ ክንሰርሕ ድማ ክነኻዕብት ጎይታ ክንረክብ ሓይልን ጥዕናን ዝሃብካና፣ ደገ ስራሕ ዝኸፈትካልና ንስኻ ኢኻ እሞ ነመስግነካ ኣሎና። ካብቲ ዝሃብካና ድማ ደስ ኢልና ናብ ቤትካ ነምጽእ እሞ እግዚኣብሔር ነቲ ሕዝቶና ኩሉ ንስኻ ክትባርኽ ንጽሊ ኣሎና። ደገ ስራሕ ዘይብሎም ኩሎም ደገ ክትከፍተሎም ንጽሊ። ክብሪ ኩሉ ንዓኻ ብሽም የሱስ፣ ኣሜን። ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምቲ ተደጋጊሙ ኣብዚ ክልተ መዓልቲ ንብሎ ዘለና እግዚኣብሔር ይመስገን። እዚ ጉባኤ ዝተጸውዐስ እግዚኣብሔር እንታይ ክንገብር መታን እዩ? ክነመስግን መታን እዩ። እግዚኣብሔር ይመስገን። ኣብ ዘዳግም መወዳእታስ እንታይ ዝብል ቃል ኣሎ መስለኩም? እግዚኣብሔር በይኑ መርሆ ይብል። በዓል ሙሴ እኮ ነይሮም፣ በዓል ኣሮን ነይሮም። እግዚኣብሔር እንተዘይህሉ ግን ምንም ክገብሩ ስለ ዘይክእሉስ እግዚኣብሔር በይኑ እንታይ ገበሩ ይብለና? መርሆ ይብለና። ነዘን 14 ዓመት ድማ እናመርሐ እናስገረ ኣብዚ ዘብጽሐና እግዚኣብሔር እዩ እሞ እግዚኣብሔር ይባረኽ። ደጊምና ነዚ ጎይታ እዚ እስኪ ብጭብጨባ ብእልልታ ክነኽብሮ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኩሉ ግዜ ድማ በብዓመት ከምዚ ፌብርዋሪ ክንእከብ ከሎና ኣብ ማእኸልና ድማ ንዘገልገሉ፣ ብብዙሕ ዝደኽሙ ዘለዉ የሕዋት ድማ ቴንክ ዩ ንብለሉ ግዜ እዩ። እግዚኣብሔር ይመስገን። ንኹላትኩም መጀመርያ ኣብ ኩሉ ዓይነት እዮታት እትነጥፉ እግዚኣብሔር ይባርኩም ክብለኩም ይፈቱ። ጸጉ የብዝሃልኩም። እስኪ ንኹላትና እግዚኣብሔር ይባረኽ ብጭብጨባ ክንገልጽ ኢና። እግዚኣብሔር ይባርኩም። ብብዙሕ ዓይነት መንገድታት ኣብ ቤት እግዚኣብሔር ተገልግሉ። ጎይታ የሱስ ይባርኩም። ትፈልጡ ዲኹም? ቤተ ክርስቲያን ብቮለንተሪ እኮ ትኸይድ። ሰብ ጊዜኡ እናሃበ እዩ ዝኸይድ እምበር ነቲ ኩሉ ዘገልግል ዘበለሲ ንኽፈሎ እንተዝበሃል ቸርች ክትገብሮ ትኽእል ነገር የብላን። ግን ናይ ኩሉ ሰብ ጊዜኡ በቃ ጉልበቱ እናሃበ ግን ቤተ ክርስቲያን ትቕጽል። እግዚኣብሔር ይባረኽ። ስለዚ ብብዙሕ ዓይነት መንገዲ ትተጉ ተገልግሉ ኩላትኩም ሲ እግዚኣብሔር ይባርኩም ክብል እፈቱ። እግዚኣብሔር ይመስገን። ከምቲ ኩሉ ግዜ ድማ ዝብሎ እዚ ንሕና ንሪኦ ኢና ንህብ። ኣብ ሰማይ ግን እቲ ዝርኢ ንኹሉ ዝፈልጥ እግዚኣብሔር ይባረኽ። ደዳለወልና ኣክሊላት ኣሎ። እግዚኣብሔር ይመስገን። ጎይታ የሱስ ይባርኩም። እጂ ንሰለስተ ሰባት መጀመርያ ኣብዚ ዓመት እዚ ብዙሕ መንገዲ ዝነጥፉ ዝኣየዩ ዝሰርሑ ሰባት ናብዚ ክጽውዕ እግዚኣብሔር ይመስገን። ክብሪ ንኣምላኽና ይኹን። ቀዲመ ንኣማኑኤል ሓውና ናብዚ ክጽውዕ እየ። ኣብ ኣሸር እዩ ዘገልግል። ኮንሲስተንትሊ ንብዙሕ ዓመታት ሰለስተ ሰርቪስ ክንገብር ከለና ኣነ እየ ኣይ ህጅስ ኣማን ኣብቲ ካልእ ሰርቪስ ድማ ኣይትምጻእ ሰብ ክንገብር ኢና ኢለ እየ ደትርፎ። ሰለስቲኡ ሰርቪሳት እናመጸ ዘገልግል ኩላትና ምስ ከድና ናይ መወዳእታ እናወፀ ጋርቤጅ ገለ ገለ ኣኪቡ ኩሉ ግዜ ኣነ ኤቭሪ ታይም ሰንበት ናይ ምሸት ኩሉ ሰብ ክወፅእ ከሎ ክሪኦ ከለኹ ሲ ልበይ ድትንክፈኒ ሰብ እዩ። ኣብ ሴል፣ ኣብ ሆም ሴል እውን የገልግል። ነቲ ዝሓዞ ጽኑዕ ኣጥቢቑ ዝሕዝ ሰብ ንኹላትና ሞዴል ኤግዛምፕል ኮይንካና ኢኻ እሞ ኣማኑኤል ሃብተ ናብዚ ክመጽኡ እግዚኣብሔር ይባርካ። ጎይታ የሱስ ይባርካ በልዎ። እግዚኣብሔር ይመስገን። ናየማ እግዚኣብሔር ይመስገን። ንሰለሙን ሓውና ናብዚ ክጽውዕ እየ እሞ ንኣማኑኤል ክህበልና እግዚኣብሔር ይመስገን። ቴንክ ዩ ኣማን፣ ጸጉ የብዝሃልካ። ክብሪ ንኣምላኽና ይኹን። ካልኣይ ድማ ንህባ ኮንሲስተንሲ ዝበሃል ነገር ሲ በቃ ዴፊኒሽኑ እያ። ትማሊ ፓስተር ተሜ እንታይ ይብል ነይሩስ፣ እቲ ኣብ ቤተ ክርስቲያን ዘሕዝን ሲ እቲ ጽቡቕ ዘለዎ ደይኮነስ ነቲ ሓደ ዝጸሉ ኢንፍሉወንስ ድገብር ሲ እቲ ሕማቕ እዩ። ነቲ ሰናይ ዘለዎም ሰባት ሲ እናጸለወስ ንስእኖም ነቶም ጥዑይ ነገር ዘለዎም። እዛ ሰብ እዚኣ ግን ካብቲ ሓደ ዘገርመኒ ብምንም ዓይነት ነገር ሲ ዘይትጽሎ ኣብ ቦታኣ ደው ድበለት ንነዊሕ ዓመታት። ምናልባት ብዙሕ ኣይትርእይዋን ኢኹም። ኣብ ኢቫንጀሊዝም እያ ተገልግል ጸኒኣ ንነዊሕ ዓመታት ደገልገለት። ብጣዕሚ ንፈትዋን እነኽብራን ሓፍትና እያ። ሓፍትና ነጻነት ናብዚ ክትመጽእ እያ። ጎይታ የሱስ ይባርኪ። ፌዝፉልነስ እሙን ኮይንካ ምግልጋል ዝበሃል ነገር ሲ ኣርያትና እያ። ሓውና ቴዲ ናብዚ ክመጽእ እሞ ናጽነት ክበልና እዩ። ጎይታ ይባርኪ ናጽ። ጎይታ ይባርክ። እግዚኣብሔር ይመስገን። ሳልሳይ ደረጃ ድማ ንጽዋዓ፣ ኣብዚ ጉባኤ ብዙሕ ኣይትረአይን እያ፣ ኣብቲ ውሽጢ እያ ተገልግል። ምስቶም ህፃናትና ዝሓለፈ ግዜ ናብ በዓል ቤታ ናብ ኣሜሪካ ኸይዳ ነይራ። መብዛሕትና ኣብዚ ከለና እውን ጋዶ እዩ እቲ ኣገልግሎት። እሳ ግን ዋላ ኣሜሪካ ኸይዳ ንሰብኣያ ክትርኢ ሲ ልባ ምስቶም ደቅና ምስቲ ኣገልግሎት ስለ ዘሎስ ኣብኡ ኮይና ኸማን ኣብቲ ዙም እንዳኣተወት ኣብቲ ናይ ህፃናት ኣገልግሎት ሲ ንደቅናስ ተገልግሎም ዝነበረት ንብዙሕ ዓመታት ኮንሲስተንት ብዝኾነ መንገዲ ንሳ እውን በቃ ነቲ እዮ በቃ ብደው ኢላ እተገልግል ብጣዕሚ ጽቡቕ ነገር ዘለዋ ንኹላትና ኣርኣያ ትኸውን። ሃፍትና ንብይቲ ናብዚ ክትመጽያ ንብይቲ ጎይታ የሱስ ይባርክኒ እዩ። ፓስተር ዮናስ ናብዚ ክመጽእ እሞ እግዚኣብሔር ይባርካ። ፓስተር ክህበልና እዩ ንንብይቲ ሃፍትና። ጎይታ ይባርክ። እግዚኣብሔር ይመስገን። እቺ ድማ ዓመት ዓመት ጽቡቕ ዝኾነ ካራክተር ቲም ስፒሪት ዘለዎ ሰብ ድማ ከምኡ ኦነር ንገብር ኢና ወይ ድማ ንሪኦ ኢና። እግዚኣብሔር ይመስገንና። መንእሰይ እዩ፣ ኣብ ኩሉ ኣገልግሎታት እዩ ዝሳተፍ፣ ምቕሉል፣ ተኣዚዙ ዝኸይድ፣ በቃ ምስ ኩሎም የሕዋቱ ሲ ብጽቡቕ መንገዲ ዘገልግል፣ እቲ ዘርኣዮ ካራክተር ዲስፕሌይ ዝገብሮ ነገር ሲ ኣዝዩ ኳሊቲ ዝኾነ ሓውና እዩ። ሓውና ሄኖስ እግዚኣብሔር ይባርካ። ሄኖስ ኣማን ናብዚ ክመጽእ እሞ እግዚኣብሔር ይባርካ። ኣማን ኣማን ክበልና እዩ። እሺ፣ እግዚኣብሔር ይመስገን። እጂ ድማ ብዲፓርትመንት ደረጃ ድማ ክንህብ ኢና። እግዚኣብሔር ይመስገን። ሰለስተ ኣገልግሎታት፣ ሰለስተ እብረ ኣብዘን ክልተ ዓመታት ቨሪ ቻሌንጂንግ ዝኾነ፣ ግን ድማ ምንም ከይጎደለና ከም ጉባኤስ ዘገልገሉና ዲፓርትመንት ብዙሓት እዮም። ግን ድማ ርኡይ ዝኾነ ነገር ዝገበሩ ድማ ወይ ድማ ኮንሲስተንት ብዘለዎ መንገዲ ዘገልገሉ ንክልቲኦም ኳየራት ክንህቦም ኢና። እግዚኣብሔር ይመስገን። ያሬድ ናብዚ ክመጽእ እዩ። ተስፌ ኣለኻ ዲኻ? ካብ ኳየር ቢ ድማ ተስፌ ናብዚ ክመጽእ እዩ። እግዚኣብሔር ይመስገን። ኣገልጋሊ ሄኖክ ናብዚ ክመጽእ እሞ ሄኖክ ድማ ክህበልና። እግዚኣብሔር ይመስገን። ተጸበዮ በል ንተስፌ። መዘምራን እግዚኣብሔር ይባርኩም፣ ጸጉ የብዝሃልኩም። እግዚኣብሔር ይመስገን። ናይ መወዳእታ ድማ ትማሊ ኢለኩም እየ፣ ንሕና ከም ጵኒኤል ፋሚሊ ሓንቲ ቤተሰብ ኢና። መሻቀይ ዓበይቲ ኣለውና፣ መናእሰያት ኣለዉ፣ ቆልኡት ኣለዉ፣ ሓደ ፋሚሊ ኢና። ኤክስቴንድድ ፋሚሊ ድማ ድበሃል ኣለና። እግዚኣብሔር ይመስገን። ካብቲ ኤክስቴንድድ ፋሚሊ ድማ ሎም መዓልቲ ሓደ ኦነር ንገብሮ ሰብ ኣሎ። ነቢይ ምስጉን ናብዚ ዘምጻናዮ ኣብዛ ኮንፈረንስ ከገልግለና ወይ ገለገለ ኣይኮነን። ከምታ ፖስተር ዝተጠቀት ኣገልጋሊና ነዚ ሰለስተ ክልተ መዓልታት ፓስተር ተሜ እዩ። ንነቢይ ምስጉን ናብዚ ዘምጻናዮ ፍቕርና ክንገልጸሉ ብዙሕ ዓመታት ኣገልጊሉና እንድዩ። ነቲ ዝኹሉ ዘገልገሎ ኣገልግሎታት ሲ ስቕ ኢልና ከም ዘይረኣናዮ ኦነር ከም ንገብሮ ብዛዕባኡስ ከም ንሓስብ ክርዳእ መታን እዩ። ብቓላትና እንተነገርናዮ ምናልባት ክርስኦ እዩ። ብዙሕ ዓይነት መንገድታት ሓሊፉ ኣሎ፣ ይሓልፍ ኣሎ። እግዚኣብሔር ድማ ካብ በረኽቱ ኣየውረዶን፣ እናቐጸለ ዝኸይድ ሰብ እዩ። እዚኣ ግን ኣብ ገዝኡ ክትቅመጥ እሞ ብዛዕባይሲ ጽቡቕ ዝሓስቡ ኣለዉ ክብለና መታን። እግዚኣብሔር ይባረኽ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ብዛዕባኡ ብዙሕ ክዛረብ ምኽኣልኩ ከየሕድረኩም መታን። እዚ ክብል ከለኹ ተዘይከውን ጽቡቕ ነይሩ። ብዙሕ ሰብ ኣሎ ድገርመኩም ነገር ክንደይ ጸጋ ዘለዎ፣ ግን ጸጋ ጥራይ እዩ ዘሎ እምበር ኢንተግሪቲ የለን። የገልግለካ ግን ድማ ይላጽየካ እዩ። ኢንተግሪቲ ዝበሃል የለን። ኣብዚ ዘመንና ግን መናእሰያት ሞዴል ገይሮም ክወስድዎ ድኽእሉ፣ ንኹሉ ሰብ ክኸውን ድኽእል ሲ ጸጋ ምስ ኢንተግሪቲ፣ ብትሕትና፣ በቃ ብፍቕሪ ንኣምላኽ ደገልግል ሰብ ኣብ ማእኸልና፣ ኣብ ዘመንና፣ ኣብ ትውልድና ምህላው ኣዝዩ ባህ ይብለኒ። እግዚኣብሔር ይመስገን። ምስጉን በዓል ፓስተር ተረፈ ሰርፕራይዝ ንኹላትና ገይሮሙና። ናይ ኢሳያስ እኳ ምምጻእ እፈልጥ ነይረ። ኦነር ክገብሮ መታንሲ ክመጽእ፣ ነዚኣ ፕሮግራም እዚኣ ክርከብ ኢሉኒ ይመጽኡ። ንሳቶምን ካብቶም ኤክስተንድድ ፋሚሊና እዮም። ዝሓለፈ ግዜ ናይ መናእሰያት ወዱ ንፓስተር ተረፈ እዩ ካሌብ ኣገልጊሉና። ትማሊ ዓርቢ ድማ ፓርት ኦፍ ናይ ሴሌብሬሽንና እውን ነይሮም። ሳሚ ናቶም ናይ መንእሰያት ኣገልግሎት ኣገልጋሊ ፓስተር እዩ። ትማሊ ዓርቢ ደገልግለና። ብጣዕሚ ጽቡቕ ኣርኣያ ዝኸውን ቤተ ክርስቲያን እዩ። ኣነ ካብቶም ኣብ ካናዳ ካብ ዘለዉ ከም ሞዴል ገይረ ዝወስዶም ብኩሉ ዓይነት ኣገልግሎታቶምሲ ናይ ወንጌላውያን ቤተ ክርስቲያን ኤድመንተን እዮም። ስለዚ ናብዚኣ ክትመጹ ሓቢርና ክንህቦ ክጽዋዕኩም እየ። ፓስተር ተረፈ፣ ፓስተር ኣስራት፣ እንዲሁም ደግሞ ሓውና ኢሱ ናብዚኣ ነው እሞ እግዚኣብሔር ይመስገን። ፓስተር ተረፈ ክህበልና እዩ። ግን ኩላትኩም ናብዚኣ ክትመጹ ብኽብሪ እድመኩም። ነቢይ ምስጉን። እግዚኣብሔር ይመስገን። ብጣዕሚ እዚ ማለት ንዓይ ብጣዕሚ፣ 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 ብጣዕሚ ቃላት የብሉን። ስለዚ ሪሊ ቴንክ ዩ ከዓ ክብለኩም ፈቱ። ተዝኸውን እዚ ነዚኣቶም ተዝምረቑ፣ ነዚኣቶም ተዝወሃቡ እዩ። ፓስተር ሙሴ፣ ፓስተር በረኸት፣ ናይዚ ቤተ ክርስቲያን እዚ ሽማግለታት ንዕኦም ተዝወሃብ። ምኽንያቱ እሶም እዮም ሪኮግናይዝ ገይሮምኒ፣ ፈሊጦምኒ። ንሶም እዮም ኢንቫይሮንመንት፣ ኣትሞስፈር ፈጢሮምለይ። ስለዚ ኣትሞስፈር ተዘይፍጠር ነይሩ ሲ ኣብዚ መጽእ ተመላሊሰ ምግልጋል ኣይምኸኣልኩ ነይረ እሞ ቴንክ ዩ ክብለኩም ፈቱ። ንዓይ ደይኮነስ ንዖም እዩ ድግባእ እሞ በጃኹም ክብረት ሃቡለይ፣ ክብረት ሃበለይ። እግዚኣብሔር ይባረካ። ጎይታ ይባርካ ምስጉን። ንፈትወካ ኢና። We honor you። ክብርና ኣምላኽና ይኹን። እጂ ቃል እግዚኣብሔር ንሰምዓሉ ግዜ እዩ። ኣብዘን ዝሓለፋ ክልተ መደባት ጎይታ ብሓይሊ ተዛሪቡና እግዚኣብሔር ይመስገን። ንልብና ዝኣቱ፣ ንውሽጢ ነፍሲ ወከፍና ዝትንኪ ናይ እግዚኣብሔር ቃል ክልቀቐልና ቀንዩ እግዚኣብሔር ይመስገን። ብጣዕሚ ንፈትዎን ነኽብሮን ፓስተር ተሜ ሕጂ እውን ድማ ብቓል እግዚኣብሔር ከገልግለና እዩ። ኩላትና ብጭብጨባ ክንቀበሎ ኢና። ፓስተር፣ ጎይታ የሱስ ይባረካ። We love you። ክብሪ ንእግዚኣብሔር ይኹን። ሃሌሉያ። ሽሙ ይባረኽ። በቃ ጴንኤል ቤተ ክርስቲያን ዘርክበኩም ተሳኢኑ እዩ ዘሎ። ያው ኣነ ነዊሕ እዋን ስለ ተመላለስኩ ብዙሕ ነገር ዝሪኦ ዝዕዘቦ ነገር ኣሎ። ስለዚ ካብቲ ሓደ ዝባርኸኒ ዳርጋ ዘይረገጽክዎ ቦታ የለን። ኣማኢት ቸርችታት ከይደ ኣለኹ። ብለስድ ዝኸውን ኩሉ ግዜ ክመጽእ ከለኹ ግን ኣብዚ ስፍራ እዚ ሓደ ካብቲ ብዙሕ። ስለዚ ፓስተር ሙሴ መብዛሕትኹም ከም ንእሽተይ ሰብ ገለ ትርእይዎ ትኾኑ ምናልባሽ። ሕጂ እኳ ሰዲሩ እዩ። እቲ መጀመርያ ፈልጦ ከለኹ ግን ብጣዕሚ ናይ እግዚኣብሔር ጥበብ ዘለዉ፣ ሓደ ሓደ ግዜ እቶም ምሳና ዘለዉ ኩሉ ግዜ ዘገልግሉና ጓሶት ፓስተራት ኣይነስተውዕለሎምን ኢና። ነቶም ብደገ ንመጽእ፣ ንሕና እቶም ብደገ ንመጽእ ጋሻ መቸም ኩሉ ሻዕ፣ you know፣ ጋሻ ስለ ዝኾነ፣ ብዙሕ ነገር ንገብር ኢና። ግን እቶም ኩሉ ግዜ ምሳና ኮይኖም ዘገልግሉና ሰባት ብብዙሕ ቻሌንጅ እናሓለፉ ግን ኩሉ ግዜ ኣብ ኩሉ ጉዳይና፣ ኣብ ኩሉ ኩነታትና ምሳና ደው ኢሎም ዝጓስዩና ሰባት እሞ ብፍላይ ንዓኻትኩም ከምዚ ዝበሉ ጓሶት፣ ፓስተር ሙሴ፣ ፓስተር በረኸት፣ ኣገልገልቲ፣ በዓል ቴዲ፣ በዓል ሴሌ፣ ነዊሕ ዓመት ዝፈልጦም ዝሪኦም ካልኦት እውን ብጣዕሚ ዴዲኬት ዝኾኑ ሰባት እግዚኣብሔር ነዚ ቤተ ክርስቲያን ስለ ዝሃቦ ብጣዕሚ እንታይ ብለስድ ኢኹም። እዚ ከይበልኩኹም ክኸይድ ኣይደልን እየ። ሓደ ሓደ ግዜ ብደገ ዝመጽእ ሰብ እዩ ሞር ዘስተውዕል። ኣብ ሓደ ነገር ምስ ጠለቅካ ሓደ ሓደ ግዜ ይርዳእካን። ብደገ ዝመጽእ ሰብ ግን ቀልጢፉ ዝሪኦም ነገር ኣሎ። ስለዚ ብጣዕሚ ዝተባረኹ ኣገልገልቲ እግዚኣብሔር ስለ ዝሃበኩም፣ ኦነር ክትገብርዎም ዝግባኣኩም፣ ስለ ህይወትኩም መስዋእቲ ዝኸፈሉ፣ ንእስነቶም ሂቦም፣ ንእስነቶም ተወራሪዶም፣ ንእስነቶም ሓሺሾም፣ ናይ ቤተሰቦም ህይወት ሰዊኦም ንዓኹም ዘገልግሉኹም ዘለዉ ሰባት እግዚኣብሔር ስለ ዝሃበኩም ንኣምላኽ ከተመስግንዎ ይግባኣኩም። እስኪ ሓደ ግዜ ንጎይታ ክብሪ ንሃቦ። ሃሌሉያ። ፕሬዝ ጋድ። ሃሌሉያ። እዚ ብጣዕሚ ካብ ልበ እየ ዝፈትወኩም፣ ካብ ልበ እየ ዘኽብረኩም። ደስ እናበለኒ እየ ናብዚ ቦታ ኩሉ ግዜ ዝመጽእ። በዚ ድማ ኣነ ድማ ርኢኹም ከም ዝገብር የለን እኮ። እንጂ ንሓውና ነቢ ምስጎን ፓስተር ከምኡ ምስ በለኒ ብጣዕሚ ልበይ ተተንኪፉ። በርከ፣ ነቶም ዝመርሑኹም ዘገልግሉኹም ዘክርዎም እዩ ዝብል ናይ እግዚኣብሔር ቃል። ግን ብዙሕ ግዜ ከምኡ ይከውን እዩ። ሰብ ኣብ ሓደ ቦታ ከሎ ኢኻ ትደልዮ። ኣብ ሓደ ሽግር፣ ኣብ ሓደ ኩነታት ምስ ኣተወ ግን ኩላትና ካልእ ኢና ንኸውን። ግን እዚ ምስትውዓል እዩ። ስለዚ ነዚ ቤተ ክርስቲያን እዚ ድማ በረኸት እዩ። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። ሃሌሉያ። ደስ ስለ ዝበለኒ እዩ። በዚ ዝሓለፈ ሰለስተ እብረታት ቅድሚ ምጅማርና፣ ባይዘወይ፣ ኣብዚ ፓስተር ተረፈ፣ ሓውና ኤሱ፣ ፓስተር ኣስራት እኮ አሁን ነው ያየሁት። ከፓስተር ተረፈና ከወንድማችን ኢሱ ግን ከ10 ዓመት በፊት ትግራይ ሄደን አገልግለን ነበር እና ትናንትና እናስታውሰው ነበር። ሎሚ ድሕሪ 10 ዓመት ሳፕራይዝ ገይሮምና ኣብዚ ቦታ መጺኦም። ስለዚ ብጣዕሚ እዩ ደስ ኢልኒ። እምበርከ ቅድሚ 10 ዓመት ኣብ መዓስከራት ናይ ኤርትራውያን ኣብ ትግራይ ኬድና ብሓደ ኣገልጊልና ኣለና። 10 ዓመት ብህይወት ኣጽኒዑ እግዚኣብሔር። ሕጂ እውን ቃሉ እናተዛረብና ኣብ ህላውንኡ ስለ ተራኸብና ብጣዕሚ እዩ ደስ ዝብለኒ። ፓስተር፣ ጌታ ይባርክ። ሃሌሉያ። ቴንክ ዩ ኤሱ። እና ብጣዕሚ ደስ ኢልኒ ኣብ ማእከልና ስለ ዘለኹም። ጎይታ ኣብዚሑ ይባርኩም። ጎይታ ክባርኸና ጸኒሑ ኣሎ። ናይ እግዚኣብሔር ህላዌ ብብዙሕ ነገር፣ መቸም ብቃል ኣምላኽ ጥራይ ዘይኮነ፣ በቃ ተባሪኽና ኢና ብብዙሕ ነገር። ክብሪ ንእግዚኣብሔር። በምልኾ፣ ብዝማሬ፣ ሓውና ኣማን ጎይታ ይባርካ፣ መዛምራን ጎይታ ይባርኩም። ብጣዕሚ ናብ ህላውነቱ ዝእቱ ንጎይታ እናሰገድና እናምለኽና ጸኒሕና። ኩሉ ተገብረ ዘበለ ኣብዚ ቦታ እዚ ብጣዕሚ ዝባርኽ እዩ። እግዚኣብሔር ከኣ ብቃሉ ድማ ክዛረበና ጸኒሑ ኣሎ። ኣብ ትማሊ ክልተ እብረ፣ ሎሚ ድማ ንግሆ ሓደ እብረ፣ ሰለስተ እብረ፣ ሰለስተ ሽፍት ጎይታ ኣገልጊልና ኣሎ። መቸም ኢለ ኣለኹ፣ እንድሕር ጸኒሕኻ ብዝጸናሕኻዮ ቁጽሪ ናብ በረኽቲ ኢኻ ትድይብ። ኣሜን ዶ? ስለዚ ብዝጸናሕናዮ ዝመጽእ ሓድሽ ነገር ኣሎ። ክብሪ ንኣምላኽ እዩ። ስለ ዘይውዳእ ግን፣ ኣይውዳእን እዩ። እቲ ሓድሽ ነገር ስለ ዘይውዳእ፣ በዘን ክልተ መዓልቲ ዝተባረኸ ሰብ ክንደይ እዩ? ክንደይ ሰብ ተባሪኩም? ናይ ሓቂ እቶም ተባረኩም ማለት እዩ። ብቓሉ ተባረኩም። ክብሪ ንእግዚኣብሔር ይኹን። ናብ ቃል ኣምላክ ቅድሚ ምኽያደይ ፓስተር እኳ ነጊረ እየ ነይረ። ቤት ትምህርቲ ዲሳይፕልሺፕ ትሬኒንግ ሰንተር ዝብል ቤት ትምህርቲ ጀሚረ ኣለኹ ዝሓለፈ ዓመት። ስለዚ ገሊኹም ኣብ ማሕበራዊ ሚድያ ርኢኹሞ ትኾኑ ኢኹም። ኦንላይን ናይ ሓደ ዓመት ኮርስ ኣብዚ ዲሳይፕልሺፕ ትሬኒንግ ሰንተር ዝበሃል ናይ ሓደ ዓመት ኮርስ ኦንላይን ይምህር ኣለኹ። ስለዚ፣ እቶም ቀዳሞት ተምሃሮ ኦልሞስት ሕጂ ኣብ መይ መወዳእታ ክውድኡ እዮም። ልዕሊ 250 ተምሃሮ ንምህር ኣለና። ናይ ሓደ ዓመት ስልጠና እዩ። ስለዚ፣ ካብ ሙሉእ ዓለም እዮም፣ ካብ ኩሉ ኢሮፕ፣ ኣውስትራልያ፣ ኣፍሪቃ፣ ካናዳ፣ ኣሜሪካ፣ ማእኸላይ ምብራቕ፣ ስዑድ ዓረብ፣ እስራኤል፣ ካብ ኩሉ እዮም እዚኦም፣ ብማኢት ዝኾኑ ተምሃሮ ንምህር ዘለና። ስለዚ ብጣዕሚ እናተባረኹ እዮም። ኣብዚ ቤት ትምህርቲ እዚ ክትመሃሩ ትደልዩ ሰባት፣ ካብ ዝመጽእ ዘሎ ሰሙን ካልኣይ ዙርያ፣ ካልኣይ ራውንድ ምዝገባ ክንጅምር ኢና። ስለዚ ሎሚ ብኣኻ እዚኣ ንመጀመርታ ግዜ ኣብዚኣ ኣናውንስ ዝገብራ ዘለኹ፣ ገና ኣይወጸትን ኣላ። ኣብ ማሕበራዊ ሚድያ ዝመጽእ ዘሎ ሰሙን ኢና ፖስት ክንገብራ። ስለዚ ብኣኹም ክጅምር እየ ደልየ ማለት እዩ። ክብሪ ንኣምላኽ። ንምንታይ መጀመርያ ዝተመዝገቡ መጀመርታ ዕድል ኣለዎ። ስለዚ እዚ ማርች ዘሎ ናይ ምዝገባ እዋን ክኸውን እዩ። ኣብ መይ መወዳእታ ከባቢ ክላስ ክንጅምር ኢና። ኣብ ሰሙን ሓደ ግዜ እዩ፣ ብኦንላይን ብዙም ላይፍ እየ ዝምህር። ኣብ ሰሙን ሓደ ግዜ፣ ኣብ ኦንላይን፣ ኦፍላይን እውን ክትመሃሩ ትኽእሉ ኢኹም። ኣብኡ ተዘይጥዒሙኩም ሪከርድድ ቪድዮ ኣሎ። ኦፍላይን ኣብ ዝጠዓመኩም እዋን፣ መልእኽቲ እቲ ቪድዮ ስለ ዝለኣኸልኩም ኣብ ዘለኹሞ ግዜ ክትመሃርዎ ትኽእሉ ኢኹም ማለት እዩ። ኣብ ዝጠዓመኩም ከ ኣብ ላይፍ ክትኣትዉ ትኽእሉ ኢኹም። ሰለስተ ክላስ ኣለና። ነቶም ኣብ ሰሜን ኣሜሪካ ኣብ ዌስት ኮስት ዘለዉ ሓደ ክላስ ኣለና። ኢሮብን ማእኸላይ ምብራቕን ኣፍሪቃን ዘለዉ ካልኣይ ክላስ ኣለና። ካናዳን ኢስት ኮስትን ንዘለዉ ሳልሳይ ክላስ ኣለና። ስለ ሰለስተ ክላስ ኣሎ። ኣብ ዝመረጽኩሞ ኣብ ዘለኹሞ ሰዓት ክትኣትዉ ትኽእሉ ኢኹም። ንኹሉ ዝምችእ እዩ። ሒደት ፎርሙታት ኣለዋ። ድሓር ቶም ኣሸርክቦም እየ። ቀዳማይ ዝተመዝገበ ቀዳማይ ክኣቱ እዩ ማለት እዩ። ስለዚቶም ካልኦት ድማ፣ እዘን ፎርሙ ተተወዲኤን ኣብ ዝመጽእ ዘሎ ሰሙን ኣብ ማሕበራዊ ሚድያ ፖስት ክንገብሮ ኢና። ኦንላይን ክትምዝገቡ ትኽእሉ ኢኹም። ከም ትባረኹ ኣብኡ ኣቲኹም ክልተ መዓልቲ እንድሕር ከም ዝኾንኩም ዓመት ተተማሂርኩም ኣብኡ ድማ እንታይ ከም ትኾኑ ኣሜን ፍሉጥ እዩ ማለት እዩ። ስለዚ ብዙሓት ተምሃሮ፣ ብዙሓት መንእሰያት፣ ብዙሓት ኣገልገልቲ እናሰልጠና ኢና ንትውልዲ ንበረኸት ዝኾኑ። ክብሪ ንኣምላኽ ይኹን። እዚ ብስራት እዚ ክነግረኩም ይደሊ። እዚ ምስ በልና ብቐጥታ ናብ ቃል እግዚኣብሔር ክንከይድ ኢና። መጽሓፍ ቅዱስ ዝሓዝኩም ወንጌል ሉቃስ 6ይ ምዕራፍ ቁጽሪ 19 መሰንበብናዮ። ወንጌል ሉቃስ 6ይ ምዕራፍ ቁጽሪ 19 ከምዚ ይብል፣ እቶም ህዝቢ ኸዓ ኩላቶም ክትንክይዎ ይደልዩ ነበሩ፣ ካብኡ ሓይሊ ይወፅእ ነበረ እሞ ንብዘለዉ ኣሕወዮም ይብል። ማሪቆስ 8ይ ምዕራፍ ካብ ቁጽሪ 22 ክሳብ ቁጽሪ 26 ድማ ከነንብቦ ኢና። ወንጌል ማሪቆስ 8ይ ምዕራፍ ቁጽሪ 22። ናብ ቤተ ሳይዳ ኸዓ መጹ። ዕውር ናብኡ ኣምጺኦም ክትንክዮ ለመንዎ። ነቲ ዕውር ድማ ብኢዱ ሒዙ ናብ ወጻኢ እቲ ዓዲ ወሰዶ። ኣብ ዕንቱ ጡፍ ኢሉ ኸዓ ኢዱ ኣንበረሉ እሞ፣ "ገለ ዶ ትርኢ ኣለኻ?" ኢሉ ሓተቶ። ቋሕ ኢሉ ድማ፣ "ሰባት እርኢ ኣለኹ፣ ክመላለሱ ከለዉ ኣእዋም መሲሎም እሪኦም ኣለኹ" በለ። ከም ብሓድሽ ድማ ኢዱ ኣብ ዕንቱ ኣንበረሉ እሞ ኣጸቢቑ ጠመተ፣ ሓወየ፣ ንኹሉ እውን ተቐሊዑ ረኣየ። የሱስ ከኣ ናብ ዓዲ ኣይትእቶ ኢሉ ናብ ቤቱ ሰደዶ ይብል። ክብሪ ንእግዚኣብሔር ይኹን። ኣብዚ ዘንበብናዮ ክልተ ጽሑፋት፣ የሱስ ኣብ ናይ ምድሪ ኣገልግለቱ ከገልግል ከሎ ክልተ ዓይነት ሰባት ከም ዝነበሩ እዞም ወንጌላውያን ማሪቆስን ሉቃስን ነጊሮምና ኣለዉ። እዞም ክልተ ዓይነት ሰባት ከመይ ዝበሉ እዮም ነይሮም እንድሕር ኢልና፣ እቶም ቀዳሞት ሰባት ንየሱስ ባዕሎም ዝተንከፍዎ እዮም። እቶም ካልኦት ሰባት ድማ የሱስ ባዕሉ ዝተንከፎም ሰባት እዮም። መልእኽተይ ናይ ምትንካፍ ሓይሊ እዩ ዝብል። መልእኽተይ እሱ እዩ፣ ናይ ምትንካፍ ሓይሊ እዩ ዝብል። ምትንካፍ ማለት ብውሽጥኻ ብህልውና ኣምላኽ ምርታዕ ማለት እዩ። ምትንካፍ ማለት ብውሽጥኻ ብህልውና ኣምላኽ ምርታዕ ማለት እዩ። በቲ መንፈስ ቅዱስ ኣብ ልዕሊ ሃዋርያት ዝወረደሉ መዓልቲ፣ ብመዓልቲ 50፣ ብመዓልቲ ጰላቅሊጦስ፣ ሃዋርያት ደው ኢሎም፣ ጴጥሮስ ድማ ነቶም ድምፂ ሰሚዖም ዝተኣከቡ ናይ የሩሳሌም ህዝቢ ክዛረቦም ከሎ ልቦም ተወግአ ይብል። እዚ ማለት ካብቲ ካብ ኣፍ ጴጥሮስ ዝወፀ ናይ ልዑል ናይ እግዚኣብሔር ቃል ስለ ዝተተንከፉ፣ ስለ ዝተረትዑ ብሕልንኦም፣ ነቲ ቃል፣ ነቲ ዝሰምዕዎ ናይ ህይወት ቃል፣ ነቲ ዝሰምዕዎ ናይ ምድሓን ቃል፣ ነቲ ዝሰምዕዎ ናይ ትንሳኤ ቃል ሰጊሮሞ ክኸዱ ስለ ዘይከኣሎም፣ ከምዚ ኢሎም ናይ ምርትዖም ምላሽ፣ ኣቱም ኣሕዋትና እንታይ ክንገብር ትደልዩና ኣለኹም ኢሎም። ናይ ተረትዐ ሰብ ምላሽ እሱ እዩ። ናብ ኣእዛኑ ናይ ልዑል ናይ እግዚኣብሔር ቃል ምስ በጽሐ፣ ናብ ኣእዛኑ ናይ ወንጌል ድምፂ ምስ በጽሐ፣ ነቲ ዝሰምዖ ናይ ህይወት ቃል ሰጊርዎ ክኸይድ ኣይክእልን እዩ። ስለዚ ኢና ንሕና ኩላትና ቃል ወንጌል ምስ ሰማዕና ውሽጥና ስለ ተተንከፈ፣ ውሽጥና ስለ ዝተረትዐ፣ ነቲ ዝሰማዕናዮ ናይ ሓቂ ቃል ረጊጽናዮ ክንከይድ ሓይሊ ስለ ዝሰኣና፣ ኣእዳውና ምስ ናይ ልብና ኣልዒልና ንጎይታ የሱስ ዝተቐበልናዮ። ምርታዕ ማለት እሱ እዩ። ሰብ ዝርታዕ ግን እግዚኣብሔር መለኮታዊ ሓይሊ ንውሽጡ ምስ ረትዖ እዩ። መጽሓፍ ቅዱስ ክዛረብ ከሎ ሰማይ ዝነቃነቕ ብሓደ ነገር ምዃኑ ነጊሩና ኣሎ። ኣብ ምድሪ ዘለዉ ሰባት ዘነቃንቆም ብዙሕ ነገር ኣሎ። ንሰማይ ዘነቃንቆ ግን ሓንቲ ነገር ጥራይ እዩ። እሱ ድማ ሓንቲ ነፍሲ ኣብ ምድሪ ክድሕን ከላ እዩ። ንምንታይ እዩ ምዉታት ተሲኦም ሰማይ ዘይነቃነቕ? ንምንታይ እዩ ዕዉራት ኣዒንቶም በሪሁ ሰማይ ዘይነቃነቕ? ንምንታይ እዩ ሓንካሳት ዘሊሎም ሰማይ ዘይነቃነቕ? ንምንታይ እዩ ዝተፈላለየ ንሰብ ዘነቃንቆ ኣብ ምድሪ ተኾይኑ ሰማይ ዘይነቃነቕ እንተ ኢልና፣ ንውሽጢ ሕልና ሰብ ረቲዑ ክልውጦ ዝኽእል ሓይሊ ወንጌል ስለ ዝኾነ ጥራይ እዩ። እቲ ዝበርትዐ ተኣምራት ሰብ ክርታዕ ከሎ እዩ። እቲ ዝበርትዐ ተኣምራት ሰብ ክርታዕ ከሎ እዩ። ስለዚ ኣብ ሰማይ፣ ኣብ መላእኽቲ ሰማይ ዓብዪ ሓጎስ ዝኸውን ማለት ሰብ ብቐሊል ዝርታዕ ከይመስለካ፣ ብቐሊል ተረታዕና ከይመስለካ። ምስ ተንከፈካ ግን፣ ምስ ተንከፈክ ግን፣ ምስ ተንከፈኒ ግን ተረቲዕናሉ ኢና። ሽሙ ይባረክ። ነዚ ኣብነት ትኾነና ኣብ መጽሓፍ ቅዱስ ሓንቲ ሰበይቲ ኣላ። ብጣዕሚ ካብኣ ብዙሕ ነገር ክንምሃር እንኽእል ሓንቲ ሰበይቲ ኣላ። እዛ ሰበይቲ እዚኣ ማርያም መግደላዊት ትበሃል። ብዛዕባ እዛ ሰበይቲ እዚኣ ሉቃስ እቲ ወንጌላዊ ክዛረበና ከሎ ኣብ 8ይ ምዕራፍ ቁጽሪ 1ን ቁጽሪ 3ን ክሳብ 3 ከምዚ ይብለና። ወንጌል ሉቃስ 8ይ ምዕራፍ ካብ ቁጽሪ 1 ክሳብ 3 ከምዚ ይብል። ድሕሪ እዚ ድማ ኮነ፣ ንሱ መንግስቲ ኣምላኽ እናሰበኸ፣ እንታይ? መንግስቲ ኣምላኽ እናሰበኸ እናኣበሰረን ፈቐዶ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ ምስ በለ፣ ካብ ርኹሳት መናፍስቲ ካብ ሕማመን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወፅኡላ እታ መግደላዊት ዝብልዋ ማርያም ኢሉ ሉቃስ። ዮሃና ሰበይቲ ኩዝ ኣዛዚ ቤት ሄሮዶስ፣ ሶስና ከዓ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ እዩ። ካብዘን ኣንስቲ እዚኣተን ሓንቲ ሰበይቲ ኣብነት ትኾነና ክንርኢ ኢና። እሳ ድማ ማርያም መግደላዊት እያ። ሉቃስ ብዛዕባ እዛ ሰበይቲ እዚኣ ክዛረብ ከሎ ሕሉፍ ታሪኻ ብምጥቃስ እዩ ጀሚሩ። እዚ ድማ ብዕላማ እዩ ጽሒፍዎ። ገርሞ እዛ ሰበይቲ እዚኣ ከመይ ከም ዝነበረት ሕሉፍ ታሪኻ ከይተረፈ እዩ ነጊርና። ሕሉፍ ታሪኽ ናይዛ ሰበይቲ እዚኣ ክዛረብ ከሎ ድማ እንታይ ኢልዋ? ሸውዓተ ኣጋንንቲ ከም ዝነበርዋ ነጊርና። ሸውዓተ ኣጋንንቲ ከም ዝነበርዋ። መጽሓፍ ቅዱስ ጎይታ የሱስ ክርስቶስ ኣብ ሓድሽ ኪዳን ክምህር ከሎ ከምዚ ኢልና ኣሎ። ኣጋንንቲ ካብ ሰብ ምስ ወፀ ይብል፣ ናብ በረኻን ናብ ኣጻምእን ኮለል ይብል እሞ፣ ኣብ በረኻን ናብ ኣጻምእን ስለ ዘይምችኦ፣ ናብታ ዝነበርክዋ ቤት ክምለስ እስከ ክሪኣ ኢሉ ቪዚት ክገብራ ይመጽእ። እታ ዝነበራ ነዊሕ ዓመት ዝተቐመጠላ ገዛ ክሪኣ ኢሉ ይመጽእ። እምበር ከበጻምእ ኣብ ምድረ በዳ ምንባር ኣይምችኦን እዩ። ይመጽእ እሞ ይሪኣ ኢሉ ተኾስቲራን ተሰሊማን ጸርያን ባዶ ኮይናን እንድሕር ጸኒሓቶ ይኣቱ ብል? ኖ፣ ይኣቱ ኣይብልን እዩ። ይኸይድ ይብል እሞ ይኸይድ። ከይዱ ካብኡ ዝገዱ ሸውዓተ መናፍስቲ ሒዙ ይመጽእ እሞ ናብታ ቤት ይኣቱ። ነቲ ሰብ ድማ ካብ ቀዳማዩ ዳሕራዩ ዝገደደ ይኸውን። እገርመኩም፣ ኣጋንንቲ እውን ተሓባቢሮም እዮም ዝሰርሑ። እዚ በይኑ ዝነበረ ጋኒን ኢዝሊ ምእንታን ከይወፅእ ሸውዓተ ካብኡ ዝገዱ ሒዙ እንታይ ይገብር ኢሉ? ይኣቱ ኢሉ። ሸውዓተ ካብኡ ዝገዱ ሒዙ ይኣቱ። ራይዎ፣ ራዩ። ኣጋንንቲ እውን ንዕላምኦም ሲ ተሓባቢሮም እዮም ዝሰርሑ። ተሓባቢሮም እዮም ዝሰርሑ። ከጥቅዑኻ ኢሎም ተሓባቢሮም እዮም ዝመፁ። ስለዚ ንሕና ተሓባቢርና ዘይነጥቅዓሎም ኣብነት የለን። ኣሜን ዶ? ተሓባቢርና ዘይነጥቅዓሎም ኣብነት የለን። በርኪ ሓደ ክንዲ 1000 እዩ፣ ክልተ ድማ ክንዲ 10,000። በይነይ ዝበሃል ነገር የለን። በይነይ ዝበሃል ታሪኽ የለን። ኣካል ብሓደ ሓቢሩ እዩ ዝሰርሕ። በይነይ ብዝበልካሉ እዋን ሞትካ ኣዊጅካ ኣለኻ ማለት። በቃ፣ በቃ። እምበኣር እዩ ሉቃስ ከምዚ ዝብለና ዘሎ ንምንታይ እዩ እንድሕር ኢልና፣ ሕሉፍ ታሪኽ ናይዛ ሰበይቲ ዝነግረና ዘሎ ኣብ ጽኑዕ ማእሰርቲ ናይ ኣጋንንቲ ከም ዝነበረት። በርኪ የሱስ ክምህር ከሎ ናይቲ ማእሰርቲ ዲግሪ ወይ ድማ ዓቐን እዩ ዝዛረብ ዘሎ። እዛ ሰበይቲ እዚኣ ድማ ኣብ ጽኑዕ ኣጋንንታዊ ማእሰርቲ ከም ዝነበረት ይነግረና። ስለዚ ህይወታ ጸልማት እዩ፣ ህይወታ ጭንቀት እዩ፣ ህይወታ ዲፕሬሽን እዩ፣ ህይወታ ሰላም የብሉን፣ ህይወታ ደስታ የብሉን፣ ህይወታ ዕረፍቲ የብሉን፣ ህይወታ ድቃስ የብሉን፣ የብሉን። ዝጸልመተ ህይወት እያ ትመርሕ ነይራ። ኢየሱስ ኣብ ሰፈራ ምስ መጸ ግን ማእሰርታ በንጢስዎ። ክብሪ ንኣምላኽ። ሃሌሉያ። እቲ ማእሰርትና ዝበንጠሰ ወዲ ኣምላኽ ሽሙ ይባረኽ። ኣርዑትና ዝሰበረ፣ ሰንሰለትና ዝቆረጸ፣ ካብ ድቕድቕ ጸልማት ድማ ናብ ዘገርም ብርሃን ዘሳገረና፣ ካብ ስልጣን ሰይጣን ናብ መንግስቲ ፍቑር ወዱ ዘፍለሰና ሽሙ ይባረኽ። ሃሌሉያ። ኣብ ህይወታ ሰላም ዝኣወጀ፣ ኣብ ህይወታ ሓርነት ዝኣወጀ፣ ኣብ ህይወታ ምድሓን ዝኣወጀ፣ ኣሉ ክትብለሉ ብዘይትኽእል ምትንካፍ ዝተንከፋ፣ ሰፈራ መጺኡ ታሪኻ ዝቐየረ፣ ባርነታ ዝወሰደ፣ ጸልማታ ዝገፈፈ፣ ንማዕበላታ ዝገሰጾም፣ ንንፋሳታ ድማ ዘህድኦም፣ ቀስቲ ዝሰበረላ ጎይታ ፊት ንፊት ረኺባቶ። ሉቃስ ብዛዕባ እዛ ሰበይቲ እዚኣ እዩ ዝትርኽ ዘሎ። እታ መግደላዊት ዝብልዋ ማርያም ኢሉ ብዛዕባ እዛ ሰበይቲ እዚኣ እዩ ዝትርኸልና ዘሎ። ክገርመኩም፣ ሉቃስ ብዛዕባ ሕሉፍ ህይወታ እዩ ተዛሪቡ። ዮሃንስ ግን ብዛዕባ ሕጂ ዝተለወጠቶ ህይወት እዩ ተዛሪቡ። ኣበይ ኔርካ ኣይኮነን ዘገድስ፣ ሕጂ ከመይ ኣለኻ እዩ። ገለ ሰብ ርእሱ ከጽድቕ ምስ ደለየ እንታይ እዩ ዝብል መሲልኩም? ኣነ እኮ ካብ መጀመርታ እኮ በቃ፣ ካብ መጀመርታ እኮ ንጎይታ ዝፈልጥ ሰብ እየ ነይረ። ካብ መጀመርታ፣ ካብ ቆልዓይ። ሕጂ ራእዩ እንታይ ከም ዝነበርካ ቀደም ኣይኮነን። ምስ ተረታዕኻ ናይ ሓቅስ ብድሕሪኡስ እንታይ ኮንካ እዩ። እዛ ሰበይቲ እዚኣ ጽቡቕ ታሪኽ የብላን። ቀደም ጽቡቕ ታሪኽ የብላን። ዝተበላሸወ ህይወት እዩ ነይሩ። ቀደም ዝተጨማለቀ ህይወት እዩ ነይሩ። ቀደም ናይ ጸልማት ህይወት እዩ ነይርዋ። እቲ ቁም ነገር ግን፣ እቲ ቁም ነገር ነቲ መድሓኒ ምስ ረኸበቶ። ባይዘወይ ክርስትና ተረቲዕኻ ትጅምሮ ሓቂ እዩ። ተረቲዕኻ ትጅምሮ ሓቂ እዩ እምበር ሃይማኖት ኣይኮነን። መዓስ ረቲዕካ፣ መዓስ ተንኪፍካ፣ መዓስ ኢድካ ሂብካዮሲ ክርዳእካ ኣሎ። ክርዳእካ ኣሎ። ተዘይኮይኑ ካብ ቤተሰብ እትወርሶ ውርሻ ኣይኮነን። ብውርሻ እምነት የለን። ኣብ ከምዚ እዋን እዩ ተንኪፍኒ ክትብል ኣለካ። በቃ ኣብ ከምዚ እዋን ኣሉ ክብለሉ ዘይክእል ርትዒ ናባይ መጺኡ ዝብል ምስክርነት ክህልወካ ኣሎ። ኣብ ከምዚኣ መዓልቲ እዩ ጸልማተይ ተቐንጢጡ፣ ኣብ ከምዚኣ መዓልቲ እየ ናብ ጎይታ መጺኡ ትብለሉስ ዕለት ክህልወካ ኣሎ። ተዘይኮይኑ ናይ ቤተሰብ ውርሻ ኣይኮነን። ተረቲዕኻ ኢኻ ትጅምር። ምርታዕ ኣገዳሲ ዝኸውን እሱ እዩ። ምርታዕ ምስ ምድሓን ተተሓዘ እዩ። ስለዚ እዛ ሰበይቲ እዚኣ ጎይታ ኣብ ህይወታ መጺኡ ታሪኻ ምስ ለወጠ ከመይ ዝበለት ሰብ ኮይና ዮሃንስ ነጊርና ኣሎ። ወንጌል ዮሃንስ ምዕራፍ 20 ካብ ቁጽሪ 1 ጀሚርና ተንቢብናዮ ብጣዕሚ ዝገርም ናይ እግዚኣብሔር ቃል ኣብኡ ኣሎ። ወንጌል ዮሃንስ ምዕራፍ 20 ካብ ቁጽሪ 1 ከምዚ ይብለና፣ በታ ቀዳመይቲ መዓልቲ ሰሙን ግና ማርያም መግደላዊት፣ መን መን? ማርያም መግደላዊት። እዚኣ እኮ በቃ መዛረቢት ኮይና እኮ ኩሎም ወንጌላውያን ማርያም መግደላዊት፣ ማርያም መግደላዊት። ሃሌሉያ። ሉቃስ ማርያም መግደላዊት ኢሉ፣ ዮሃንስ ማርያም መግደላዊት ኢሉ። ንምንታይ እዮም ደጋጊሞም ጽሒፎምልናስ ገለ ነገር ኣሎ ማለት እዩ። ገና ጸልማት ከሎ ኣንጊሃ ናብቲ መቃብር መጸት፣ ነቲ እምኒ ኸዓ ካብ ኣፍ መቃብር ተፈንቂሉ ረኣየቶ። ስለዚ ንሳ ጎያ ናብ ስምዖን ጴጥሮስ ናብቲ የሱስ ዘፍቅሮ ካልእ ወደ መዝሙርን መጽያ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን በለቶም። ጴጥሮስን እቲ ሓደ ወደ መዝሙርን ከኣ ወፀ፣ ናብቲ መቃብር እውን ከዱ። ክልቲኦም ብሓንሳእ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ፣ ኣብቲ መቃብር ቅድም በጽሐ። ደኒኑ እንተጠመተ ከኣ ኣብኡ መግነዝ ረኣየ፣ ግናኸ ኣይኣተወን። ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ፣ ነቲ መግነዝ እውን ተነቢሩ ረኣዮ። እቲ ኣብ ርእሱ ዝነበረ መኣረምያ ከኣ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ እቲ ቅድም ናብ መቃብር ዝመጸ ካልእ ወደ መዝሙር ድማ ኣተወ። ነቲ ካብ ምዉታት ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ረኣዩ፣ ኣመኑ። ሽዑ እቶም ደቀ መዛሙርቲ ናብ ቤቶም ተመልሱ ይብል። ኣብዚ ቦታ እዚ ኣብ ዘንበብናዮ ክፍሊ ጽሑፍ ማርያም መግደላዊት ገና ጸልማት ከሎ ኣንጊሃ ተንሲኣ ናብቲ መቃብር ከደት ይብለና። ዋው፣ ራእይዋ መልእኽተይ ናይ ምትንካፍ ሓይሊ እዩ። ዝተተንከፈ ሰብ ክሳብ ኣበይ ቦታ ከም ዝኸይድ። ማርያም መግደላዊት ክሳብ መጨረሽታ፣ ክሳብ መስቀል፣ ክሳዕ ድሰዓብኦ ኣንስቲ ካብኣተን ሓንቲ እያ። ክሳዕ መጨረሽታ፣ ክሳዕ መስቀል ድሰዓብኦ። ገሊኣቶም ኢየሱስ ክትሓዝ ከሎ ሃዲሞም እዮም። ሃዲሞም እዮም። እቶም ህይወትና ኣሕሊፍና ክንበካ ንኽእል ኢና ዝበልዎ ከም በዓል ጴጥሮስ ድማ ኣይፈልጦን እየ፣ ኣይፈልጦን እየ ኢሉ ተራጊሙ እዩ ዝብለና። ሓደ ግዜ ዘይኮነ ሰለስተ ግዜ ኣይፈልጦን እየ ኢሉ ተራጊሙ። ስለዚ እቲ ቻሌንጅ ክሳብ ክንደይ ከቢድ ከም ዝነበረ ረኣዩ። እዛ ሰበይቲ ግን ክሳዕ መስቀል ዝሰዓበቶ እያ። ክሳብ መስቀል ጥራይ ኣይኮነን፣ ክሳብ መቃብር ዝሰዓበቶ እያ። ራእይዎ እቲ ናይ ምትንካፍ ልክዕ። ሰብ ክንዲ ተተንከፎ ልክዕ እዩ ዝኸይድ። ካብ ተተንከፍካዮ ንላዕሊ ልክዕ ክትከይድ ኣይትኽእልን ኢኻ። ክሳዕ መቃብር ከይዳ። እቲ ዝገርም ነገር ገና ለይቲ ከሎ፣ ገና ጸልማት ከሎ ኣንጊሃ ናብ መቃብር ከይዳ ማለት እኮ ሰበይቲ ብለይቲ፣ ሰበይቲ ብጸልማት ናብ መቃብር ምኽያድ ማለት እንታይ ማለት እዩ? ኖን ሰበይቲ ሰብኣይ ከማን ኣይከይድ። ናብ መቃብር እኮ ዝብል ዘሎ። ብመቃብር ብለይቲ ንበዓልኩም ክትሓልፉ ከለኹም ከመይ ከም ትኾኑ ትፈልጡ። ቅፍፍ ኢልኒ እምበር ገለ እናበልኩም ይኾኑ። እዛ ሰብ እዚኣ ግን ረኣይዎ፣ ለይቲ ከሎስ በይና፣ በይና እኮ፣ በይና፣ ለይቲ ከሎ በይና ናብ መቃብር ከይዳ ይብለና ኣሎ። ሓደ ረኣዩ፣ እዚ ዘይንቡር እዩ፣ ዘይንቡር እዩ። እዚ ዘይንቡር ነገር እኮ፣ ዘይንቡር ነገር እኮ ዝነግረና ዘሎ ዮሃንስ። ዘይንቡር። ሰበይቲ ብለይቲ ናብ መቃብር ኣይትኸይድና፣ ተራእዩ ይፈልጥ። ነድ ሰበይቲ ሰብኣይ ኣይከይድ። በይና ኢኻ፣ በይና ናብ መቃብር ብለይቲ፣ ኣብ መቃብር ኣትያ ድማ ካብ መቃብር ናብ መቃብር፣ ካብ መቃብር ናብ መቃብር ትደልዮ ነይራ ይብለን። ትደልዮ። ራእይ፣ ራእዩ። መቃብር እዩ፣ ለይቲ። ካብ መቃብር ንመቃብር ትደልዮ ነይራ። ፋይናሊ ኣብቲ ስጋ ጎይታ የሱስ ክርስቶስ ተነቢርዎ ዝነበረ መቃብር ምስ በጽሐት እንተ ረኣየቶስ ባዶ። ስጋ ጎይታና የሱስ ክርስቶስ ኣብኡ ኣይነበረን፣ ኣይነበረን። ሽዑ ካብ መቓብር እናጎየየት ወፂኣ ብለና። ተተንከፈ ሰብ ከም ጽሉል እዩ ዝኸውን። ተተንከፉ ሰባት ትፈልጥዎም እዮም። ተተንከፉ ሰባት ተለሚኖም ዝመፁን ተተንከፉን ትፈልጥዎም እዮም። ብበጃኻ እናተባሃሉ ዝመፁን ተተንከፉ ሰባትን ምልክት ኣለዎም። ምልክት ኣለዎም። ዝተረትዐ ሰብ ብውሽጡ ብመለኮታዊ ናይ መስቀል ፍቕሪ ዝተረትዐ፣ ህልውና እግዚኣብሔር ዝተንከፎ፣ ኣሉ ክብለሉ ዘይክእል ናይ ሰማይ ምትንካፍ ዝተንከፎ ሰብ ይፍለጥ እዩ። ነቲ ተተንከፈሉ ዕላማ እዩ ዝነብር። ስለዚ እዛ ሰበይቲ እዚኣ ቀስቃሳ ኣየድልያን። ባዕላ ንጎ ተሲኣ በዘይ መሰነይታ፣ በዘይ ዓጃቢ። ኣና እኮ ዓጀብቲ ስለ እንደለይ ትጸገም እኮ። በዘይ ዓጃቢ በይና፣ በይና ነቲ ምሕረት ዝገበረላ፣ ነቲ ዘፍቀራ፣ ነቲ ዝተንከፋ፣ ነቲ ማእሰርታ ዝበንጠሰ፣ ሰንሰለታ ዝቆረጸ፣ ነቲ ካብ ጸልማትሲ ናብ ዘገርም ብርሃን ዘውፅኣ፣ ነቲ ናይ ህይወት መቐረት እንታይ ምዃኑ ከተስተማቐር ዝገበራ፣ ነቲ ሰላማ ከም ሩባ ባሕሪ ዘፍሰሶ ደስታ ብደስታ ዝገበራ ወዲ ኣምላኽ ክደልዮ። ማይ ጋድ፣ ክደልዮ፣ ክደልዮ፣ ክደልዮ በይና ኸይዱ። ላይፍ የብላን ብዘይብኡ፣ ህይወት የብላን ብዘይብኡ። ትርጉም በዘይ ኢየሱስ፣ ትርጉም በዘይቲ ዘድሓና ጎይታ ምቕጻል ትርጉም ከም ዘይብሉ ስለ ዝተረድአት በይና ከም ጽልልቲ ሰበይቲ ናብ መቓብር ከይዳ፣ ናብ መቓብር ከይዳ ደልያቱ። ክገርመኩም ዝደለይዎ ዘበሉ ኣይስእንዎን እዮም። ክብሪ ንእግዚኣብሔር። ሃሌሉያ። ዝደለይዎ ዘበሉ፣ ዝደለይዎ ዘበሉ ኣብ ዘመናት ኩሉ ንእግዚኣብሔር ዝደለይዎ ዘበሉ ረኺቦም እዮም። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። ዝደለይዎ ዘበሉ ማለቶም ኮይኖም ዝደለይዎ ዘበሉ ናይ እግዚኣብሔር ቃል ክነግረና ከሎ እቶም ንእግዚኣብሔር ብሓቂ ዝደልይዎ ይርከበሎም ኢሉ። ክብሪ ይርከበሎም እዩ። ስለዚ ኣብቲ ሰፈር ምስ መጽሐት ባዶ፣ ባዶ መቃብር እዩ ረኺባ። እዚ ዲስካቨር ዝገበረት ሰበይቲ ናይ መጀመርታ ንሳ እያ። ስለዚ እንታይ ክትገብር ነይርዋ? ነዚ ክትነግሮም ነቶም ሓዋርያት ናጎየየት ከይዳ እዩ ዝብለና። ናጎየየት ከይዳ ንስምዖን ንዮሃንስን ኣብ መቃብር ከይደስ ኢላቶም፣ ስጋ ጎይታና የሱስ ክርስቶስ ኣብኡ የለን ኢላቶም። ትፈልጡ ዲኹም? ሓዋርያት እኮ ረዚዞም፣ ፈሪሖም፣ ተስፋ ቆሪጾም፣ ተስፋ ቆሪጾም። ተስፋ ዝገበርናሉስ መይት ኢሎም። በቃ ራእዩ ተስፋኦም ተቐቢጹ እዩ። በቃ ተስፋኦም ተቐቢጹ እዩ። ርእሶም ኣድኒኖም ኣብ ዝነበሩሉ ሰፈር መጽያ ብስራት ነጊራት። ትፈልጡ ዲኹም? ዘረባኣ ክሰምዑን ናብ መቃብር ክጎዩን ሓደ እዩ ኮይኑ። ኣጓይያ ዝጎየይዎ ኸ ከም ኮርሰታሪ እዮም ጎዮም። ታራ ጉያ ኣይኮኑ ጎዮም። በርከዛ ሰበይቲ እዚኣ ብስራት እያ ሒዛትሎም መጽያ። ንልቦም ዘተስእ ብስራት እያ ሒዛትሎም መጽያ። ኣብ ዝጸልመተ ኩነታቶም ናይ ተስፋ ጭራ፣ ናይ ተስፋ ብርሃን ሒዛትሎም እያ መጽያ። ስለዚ ቀዲሞማ ናብ መቃብር ጎዮም ይብል። እዚ ጥራይ ኣይኮነን። እቲ ሓደ ወደ መዝሙር ንስምዖን ጴጥሮስ ዋላ ንዕኡ ገዲፍዎ ኸይዱ። ገዲፍዎ፣ ቀዲምዎ። ራይ፣ ራይ፣ ራይ። ኣይተጸባበዩን ከማን ኣብቲ መቃብር በጺሖም። ስለዚ እንተረኣይዎስ ከምቲ ዝበለቶ ስጋ ጎይታ የሱስ ኣብኡ ይጸንሖምን። ስምዖን ጴጥሮስ መጺኡ ናብ ውሽጢ እቲ መቃብር ኣትዩ ናብ ውሽጢ እቲ መቃብር ምስ ኣተወ ክልተ ነገር ዲስካቨር ገይሩ። ሓደ መግነዙ ረኺብዎ፣ ካልኣይ ኣብ ርእሱ ዝነበረ መንዲል ከዓ ንበይኑ ረኺብዎ። ራእዩ ክልቲኡ መግነዝን እቲ መንዲልን በበይኑ እዩ ነይሩ። ንምንታይ ትልና ኢየሱስ ከም ዝተስአ ምልክት እዩ። እቲ መግነዝን እታ መንዲል ኣብ ርእሱ ዝነበረን በበይኑ እዮም ረኺቦም። ስለዚ ስፐሲፊክ ጽሒፈሎ ኢየሱስ ከም ዝተስአ ምልክት። እዞም ሰባት እዚኦም ኣብዚ ጸልመተ ኩነታቶም ሕጂ ተስፋ ረኺቦም። ኢየሱስ እኮ ተስፋ ክብሪ እዩ ኢልዎ። ኢየሱስ ክርስቶስ ኣባኻትኩም እንታይ ኢልዎ? ተስፋ ክብሪ እዩ። ተስፋ ክብሪ እዩ። ሰብ በዘይ ምግቢ 40 መዓልቲ ክጸንሕ ይኽእል እዩ። ማይ ከይሰተየ 3 መዓልቲ ክጸንሕ ይኽእል እዩ። በዘይ ተስፋ ግን ሓንቲ ደቂቕ ክጸንሕ ኣይክእል። በዘይ ተስፋ። ስለዚ ተስፋ ካብ ብልዕን መስተን ንላዕሊ እዩ። ተስፋ ካብ ዘለካ ገንዘብን ንብረትን ንላዕሊ እዩ። ተስፋ ሰብ ኣለኒ ካብ ዝብሎ ነገር ንላዕሊ እዩ ተስፋ። ስለዚ ኣብ ህይወቶም ናይ ተስፋ ጩራ ክበርህ ጀሚሩ። እዚ ኩሉ ምስ ኮነ ግን እቲ ዝገርም ነገር እዚ ምስ ረኣይ ናብ ቤቶም ተመልሱ እዩ ዝብል። መን? ስሞን ጴጥሮስን ዮሃንስን ናበይ? ናብ ቤቶም ተመልሱ። ማርያም ከ ኣብ ኣፍ እቲ መቃብር ኮይና ትበኪ ነበረት። ዋይ ዘይተመልሰት? ምስኦም ንምንታይ ዘይከደት? እናጠየቅና ንርኣዮ ነቲ ቃል፣ ንሓተትና ንርኣዮ። መቸም ሕጂ ድማ ሰበይቲ ተኣክል ንበይና ኣብ መቃብር ገዲፎማ ክኸዱ ዘይንቡር እዩ። ኣይመስለኩምን? ንዕናይ ኢሎም ከም ዝለመንዋ ርዱእ ነገር እዩ። ርዱእ ስለ ዝኾነ እዩ ዘይተጻሕፈ። ርዱእ ነገር እዩ። ርዱእ ነገር እዩ። ንዕናይ በሊ ኢሎም ቀደሙን ሲ በይንኺ መጺኺ ኢሎም እናተጎረሙ፣ ንዕናይ በሊ ሕጂ፣ ርኢኺ ኸማን ሲ የለን ስጋ ጎይታና የሱስ ክርስቶስ ተስኡ ማለት እዩ። በቃ ንዕናይ ኢሎም ኣጸናኒዖም ሓብሒቦም ገለስ ክመልስዋ ፈቲኖም ከም ዝኾኑ ርዱእ ነገር እዩ። ግን ንሳ ድማ ከም ዘቕበጸቶም ከዓ ፍሉጥ እዩ። ስለዚ ኣብኡ ተሪፋ። መጨረሽቱ ገዲፎማ እዮም ከይዶም። ኣገርመኩም፣ ገዲፎማ እዮም ገዝኦም ከይዶም። ገዲፎማ በቃ እሞ እንታይ ደኣ እሞ ንገብር ኢሎም ተዘራሪቦም ኣሎ። መቸም ክልቲኦም ከምዚ ከይበሉ ኣይተርፉን እዮም። ደሓን ንዘይሪኻ ናይ ሰበይቲ ነገር እንድዩ። በቃ ደሓን ንብዓታ ወዲኣ ከተርክበና እያ ደሓን ንዓናይ ኢሎም ናይ ሰብኡት ከም ዝገበርዎ ፍሉጥ እዩ። ግን እቲ ነገር ከምኡ ይነበረን። እቲ ነገር ካብኡ ዝሓለፈ እዩ ነይሩ። እቲ ነገር ካብኡ ዝሓለፈ እዩ ነይሩ። ሃሌሉያ! ካብኡ ዝሓለፈ እዩ ነይሩ። እቲ ምስጢር እንታይ ተልኩም ከላ ገና እዛ ሰበይቲ እዚኣ ካብ ገዝኣ ክትብገስ ከላ፣ እወ ባዶ ዝኾነ መቃብርን ጨርቅን ክትርኢ ኮነትን መጺኣ፣ ወዲ ኣምላኽ ክትርኢ መጺኣ። ነቲ ማእሰርታ ዝበንጠሰ ሰንሰለታ ዝቆረጸ፣ ነቲ ታሪኻ ዝለወጦ ጎይታ፣ ሃሌሉያ፣ ነቲ ኣብ ህይወታ ብርሃን ዘብርሀ፣ ካብ ማእሰርቲ ኣጋንንቲ ዝፈትሓ ንዑ ክትረክብ እያ መጽያ። ስለዚ መምጽያ ስለ ዝኾነ እሶም ከይዶም እሳ ኣይከደት። ብዝጸናሕኻ ቁጽሪ ኣብ ህላውነቱ ዝበለጸ ነገር እዩ ዝግለጸልካ ኢለኩም እዩ። ብዝጸናሕኻ ቁጽሪ ዝበለጸ ነገር እዩ እናተገልጸልካ ዝመጽእ። ስለዚ ንሶም ገዝኦም ከይዶም እንታይ ጨርቂ ሪኦም መግነዝ ሪኦም ገዝኦም ከይዶም። ኦኬ፣ ሰብ ድማ ብዛዕባ ዝረኣዮ እዩ ዝዛረብ። ምስክር ማለት እንታይ ርኢኻ እዩ። ክትምስክሩ ተኸይድኩም ምስክርነት ማለት እንታይ ማለት? እንታይ ርኢኻ እዩ ዝብለካ ጃጅ። ንሶም ድማ ጨርቂ ርኢና ብሉ። ዝረኣኻ ኢኻ ትዛረብ። መግነዝ ርኢና ብሉ። ስለዚ እዛ ሰበይቲ እዚኣ እንታይ ኢላ? ኖ፣ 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 ጨርቂ ርእየ እሞ ኣይምለስን እየ ኢላ። መግነዝ ርእየ እሞ ኣይምለስን እየ ኢላ። ሃሌሉያ። ኣይምለስን እየ ኢላ። ኣይምለስን እየ ኢላ። ራይ ብንእሽተይ ነገር ኣይትተዓሸው፣ ብንእሽተይ ነገር ኣይትተዓሸው። ምጽናሕ፣ ኣብ ህላውነቱ ምጽናሕ፣ ኣብ ቃሉ ምጽናሕ፣ ኣብ መንፈሱ ምጽናሕ፣ ኣብ ጸሎት ምጽናሕ፣ ኣብ ኣገልግሎት ምጽናሕ፣ ኣብ ፍቓዱ ምጽናሕ፣ ኣብ ሓሳቡ ምጽናሕ፣ ኣብ ዕላምኡ እንታይ ምጽናሕ። ብዝጸናሕካዮ ቁጽሪ። ማይ ጋድ፣ ማይ ጋድ። ወይኒ ብዝጸንሖ ቁጽሪ እዩ ሓይሊ እናወሰኸ ዝኸይድ። ወይኒ ብዝጸንሖ ግዜ ብዝወሰደ ቁጽሪ ስትሮንግ እንዳኾነ ኸይድ ሓይሊ። ስለዚ እዩ ብዓመተ ምሕረቱ ድሽየጥ ማለት እዩ። ቅድሚ 40 ዓመት 30 ዓመት ተዓሽጎም ዝጸንሑ ወይኒ ክቡራት እዮም። ንምንታይ? ክንድቲ ዝጸንሕዎ እዩ ናቶም ቫልዩ፣ ናቶም ዋጋ። ሰብ ኣብ ህላዌ እግዚኣብሔር ብዝጸንሖ ቁጽሪ፣ ኣብ መገዲ እግዚኣብሔር ብዝጸንሖ ቁጽሪ፣ ኣብ ዓላማ እግዚኣብሔር ብዝጸንሖ ቁጽሪ ናቱ ክብደት እናወሰኸ እዩ ዝኸይድ። ስለዚ ምጽናሕ እያ መሪጻ፣ ምኽያድ ኣይመረጸት። ንእሽተይ ነገር ኣብ ህይወትና ጀሚሩ ስቕ ኢልካ ጠራዕራዕ ኣይትበል። ክትጸሮ ዘይትኽእል ሽም ለጢፍካ። ባይዘወይ መናፍስቲ ኦፕሬት ዝገብሩ ክንድቲ ናትካ ታይትል እዮም። ሃዋርያ ተልካ ንሃዋርያት ዝተመደቡ ጋንንቲ እዮም ዝመጹ። ስለዚ ቢ ኬርፉል። ንዕኡ ዝገጥም ጸጋ ተዘይብልካ ኣንደር ኣታክ ኢኻ ትኾን። ስለዚ ራዩ ንእሽተይ ነገር፣ ንእሽተይ ነገር፣ ገና ንእሽተይ ነገር ክጀማምር ከሎ ጽናሕ፣ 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 ጽናሕ። ኣብ ህላውነቱ ጽናሕ፣ ኣብ ቃሉ ጽናሕ፣ ኣብ ክብሩ ጽናሕ፣ ኣብ መንፈሱ ጽናሕ። ሃሌሉያ። እዛ ሰበይቲ እዚኣ ምጽናሕ እያ መሪጻ። ምጸንሐት እንታይ ኮይኑ? ንሶም በቃ ከይዶም እዮም ብዛዕባ ጨርቂ ክዛረቡ እዮም ዝነብሩ። እታ ጨርቂ እኮ ርኢኻዮ ዶ? ዕላሎም ክኸዱ ከለዉ ኮፍ ምስ በሉ፣ እታ መግነዝ እኮ ባዕለይ እየ ሒዘያ ብል። እታ ጨርቂ እኮ በርከ ብዝረኣኻዮ መጠን ኢኻ ትዛረብ። ካብኡ ንላዕሊ ክትዛረብ ኣይትኽእልን። ጸኒሓ ንሳ ኣብኡ እንታይ ትገብር ነይራ? ትበኪ። ትበኪ ማለት እኮ ትገብሮ እኮ ኣይትፈልጥን እያ ማለት እዩ። ምብካይ ማለት እኮ ትገብሮ ስለ ዘይትፈልጥ ኢኻ ትበኪ። ስለዚ ትበኪ፣ ግን እናበኸየት ምጽናሕ መሪጻ። ደስ እናበለካ ጥራይ ኣይኮነን ዝጽናሕ፣ ዋላ እናበኸኻ እዩ ዝጽናሕ። ዋላ እናበኸኻ። ራይ፣ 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 ራይ። ኣብ ቤት እግዚኣብሔር ነዊሕ ዝጸናሕና እናዘመርና ጥራይ ከይመስለካ። ሕጉስ ተሎ ዘምር እናተባሃልና ጥራይ እናተሓጎስና ጥራይ። እናበኸና ኢና ዋላ ጸኒሕና። እናበኸና። ክንደይ በሰላታት ኣለና። ዕንትኻ ተኸፊቱ ተሪኢኻዮ በሰላታት ኣለና፣ ማርክ ኣለና። ግን ዋላ እናበኸና ምጽናሕ ኢና መሪጽና። ዋላ እናበኸና። እናበኸየት ጸኒሓ። ደሓር ግን እንታይ ኮይኑ ተልኩም? ብጣዕሚ ዝገርም ነገር፣ ብጣዕሚ ዝገርም ነገር። ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት። እናበኸየት ከኣ ናብቲ መቃብር ድንን ኢላ ኣብቲ ስጋ የሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መላእኽቲ፣ ሓደ ብትርኣስ፣ ሓደ ከኣ ብትርጋጽ ረኣየት። ሃሌሉያ! ንሳቶም ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ?" በልዋ። ንሳ፣ "ንጎይታይ ወሲዶሞ ኣበይ ከም ዘንበርዎ ከኣ ኣይፈልጥን" በለቶም። እዛ ሰበይቲ እዚኣ ንብኽያታ ዘጸናንዑ ሰባት ኣይኮኑን መጺኦማ፣ መላእኽቲ እዮም መጺኦም። ቀዳማይ ቀዳማይ ዝበልዋ ኣቲ ሰበይቲ እንታይ የብክየኪ ኣሎ ኢሎማ። ሕጂ እኮ ኣብ ትበኽይሉ ሰፈር ኣይኮንክን ዘለኺ እዮም ዝብልዋ ዘለዉ። ሄያ ካቦ ሳፓድያ። ሃሌሉያ። ራይ፣ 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 ራይ። ሓደ ሓደ ግዜ እናበኸኹም ከለኹም፣ ስኻትኩም እናበኸኹም፣ ወይ ኣነ ኢልኩም እናማረርኩም እናበኸኹም ከለኹም፣ ኣነ ግን እነግረካ ኣለኹ፣ እናበኸኹም ከለኹም ኣብ ትበኽይሉ ቦታ ኣይኮንኩምን ዘለኹም። ክብሩ ብዘለዎ፣ ህላዊኡ ብዘለዎ ሰማይ ኣብ ዝተኸፍቶ ቦታ። ኣያያያያያ፣ ሃሌሉያ፣ ሃሌሉያ። ዋላ እናበኸኻ ሰማይ ኣብ ልዕሌኻ ክኽፈት ይኽእል። ሰማይ ኣብ ልዕሌኻ ክኽፈት ይኽእል። ራይ፣ ሰማይ ኣብ ልዕሌኻ ክኽፈት ይኽእል። ራይ፣ ስለዚ መላእኽቲ መጺኦም። እሞ ሓደ መልኣኽ ኣይኮነን፣ ክልተ መላእኽቲ እዮም መጺኦማ። ክልተ መላእኽቲ፣ ሓደ ላዕሊ፣ ሓደ ብታሕቲ ኮይኖም፣ ኣቲ ሰበይቲ ኢሎማ፣ ምስ መላእኽቲ ክትዛረብ ጀሚራ ማለት እዩ። ሃሌሉያ! ግሎሪ! ምስ መላእኽቲ ንብዓታ ዝሕብሱ ናይ ሰማይ መላእኽቲ መጺኦም፣ ንዝተሰብረ ልባ ዝዝንንዋ፣ ዝፍውስዋ። ሃሌሉያ! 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 ሰማይ ዝድብሶም ሰባት ኣለዉ እዚ ጉባኤ ሎሚ። ሰማይ ዘጸናንዖም ሰባት ኣለዉ እዚ ጉባኤ። ሰማይ ንብዓቶም ዝሕብሰሎም፣ ንብዓቶም ዝሕብሰሎም። ሃሌሉያ! ስለዚ ምስ መላእኽቲ ክትዛረብ ጀሚራ። ጨርቂ ሪኤ ኣይምለስን እየ ስለ ዝበለት ናብ ካልኣይ ደረጃ ተሳጊራ። ናብ ናይ መላእኽቲ ለበል ተሳጊራ ማለት። ተጸኒዕኻ። ማይ ጋድ፣ ማይ ጋድ፣ ማይ ጋድ። ሃሌሉያ። ራይ፣ ብዝጸናዕኹም ቁጽሪ ክብደት እናወሰኩም ክትኩም። ማጃቶስ የፓንዲያ። ድምፅኹም ትውልዲ ከም ዝሰምዖ ክገብር እዩ እግዚኣብሔር። ሃሌሉያ። ድምድምታኹም ክሳብ ወሰን ምድሪ ክስማዕ እዩ። ብዝጸናሕኹም ቁጽሪ እግዚኣብሔር ክብሩ ባኹም እናወሰኸ እዩ ዝኸይድ። ክብሩ ባኹም እናወሰኸ፣ መጎስ ኣባኹም እናወሰኸ፣ ሓይሊ ኣባኹም እናወሰኸ፣ ጸጋ ኣባኹም እናወሰኸ፣ ምግላጽ ኣባኹም እናወሰኸ፣ ብርሃን ኣባኹም እናወሰኸ። ምኽፋት ቃልካ የብርህ እዩ፣ ንግርታት ድማ ኣእምሮም ይህቡ። ኦ እግዚኣብሔር፣ ኣብ ቃልካ ተኣምራት ክርእይሲ ንዕንተይ ክፈተለይ ኢሉ ዳዊት። እቲ ዝገርም ነገር ልዕሊ በዓል ጴጥሮስ ሪኣ። ሕጂ ራእይ በዓል ጴጥሮስ ዘለዎ ደረጃ ናይ ጨርቂ ደረጃ እዩ። ኣብዛ ሰዓት እዚኣ፣ ኣብዛ ሰዓት እዚኣ ዘለዋ በዓል ጴጥሮስ ናይ ጨርቂ ደረጃ እዩ። ናይ መግነዝ ደረጃ እያ። ማርያም መግደላዊት ድማ ኣብ ናይ መላእክቲ ለበል በፂሓ። ሕጂ በዓል ጴጥሮስ ዝዛረብዎን ማርያም ትዛረቦን በበይኑ እዩ። ክትዛረብ ተኾይና ሕጂ ብዛዕባ መላእክቲ እያ ክትዛረብ። እቲ ዝገርም ነገር ግን ሕጂ እውን መላእክቲ ሪኤ ኣይምለስን እየ ምባላ እዩ። ሃሌሉያ! ሃሌሉያ! እቲ ዝገርም ነገር ራይ፣ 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 ሰብ እኮ ንእሽተይ ልዕል ተይሉ እኮ፣ ካባኻ እኮ ንእሽተይ ልዕል ተይሉ እኮ በቃ። ሎም እኮ ሽግር ረኺብና ዘለና እሱ እዩ። ኣይተዛርቡን፣ ኦኬ? ልዕል ኢላ ኣላ፣ ግን ኣይተታለለትን። ኣነ መምፅኢ ካብ መጀመርትኡ ጨርቂ ክርኢ ኣይኮንኩ፣ መላእክቲ ክርኢ ኣይኮንኩ። ኣነ መምፅኤይ ካብ መጀመርትኡ ማእሰርተይ ዝበንጠሰለይ፣ ጸልማተይ ዝቐንጠጠል፣ ታሪኸይ ዝለወጠል፣ ፍቕሩ በዘይ ልክዕ ዝገለጸል፣ ከም ዘለኽዎ ዝተቐበለኒ፣ ዘፍቀረኒ። ወይ! በዘይ ወላ ሓደ መዐቀኒ፣ በዘይ ወላ ሓደ ቅድመ ኩነት ከም ዘለኽዎ ዝተቐበለኒ። ንህይወተይ ጣዕሚ ዝሃቦ፣ ንህይወተይ ትርጉም ዝሃቦ፣ ነቲ ዝመተለይ ወዲ ኣምላኽ እየ ደልየ መፅየ ኢላ። ስለዚ ዘምፃኒ ከይረኸብክዎ እሞ ኣይምለስን እየ ኢላ። ኣብቲ መቃብር ጸኒሓ ብዝጸናሕኻዮ ቁጽሪ ዝመጽእ ነገር ኣሎ ኢለኩም። እግዚኣብሔር ኣብ ህይወትኩም ዝጀመረ ነገር ኣወድእዎ። ትማሊ ኢለኩም እየ። እግዚኣብሔር ሓሳቡ ይልውጥ፣ ሰብ ኣይልውጥ። ኣባኻ ዝጀመሮ ነገር ኣባኻ እዩ ዝውድኦ። ኣባኻ እዩ ዝውድኦ። ነዛ ቤት እዚኣ ኣእዳው ዘሩባቤል ሰሪተና እየን፣ ኣእዳው ከዓ ክውድኣ እየን። እግዚኣብሔር ሰብ ኣይልውጥ፣ ሓሳቡ ይልውጥ። ኣባኹም ዝጀመሮ ሰናይ ግብሪ ክሳዕ መወዳእታ ክፍጽመኩም እዩ። ግን ዕድል ሃቦ ንእግዚኣብሔር። ኣባኹም ዝጀመሮ ነገር ክውድኦ፣ ኣባኹም ዝጀመሮ ነገር ክፍጽሞ፣ ኣባኹም እግዚኣብሔር ክገብሮ ዝደለየ ነገር ክገብሮ ዕድል ሃቦ። ብዝሓለፍኩም ሕለፉ፣ ብዘየገድስ ዕድል ሃቦ ንእግዚኣብሔር። ኣይከይድን የላ። ኣብኡ ምስ ጸንሐት ግን ሓደ ነገር ኮይኑ። ቁጽሪ 14፣ ቁጽሪ 13 ከምኡ ነንብቦ ኢና። ንሳቶም ከኣ እቲ ሰበይቲ እንታይ የብክየካ ኣሎ በልዋ። ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከኣ ኣይፈልጥን በለቶም። እዚ ኢላ ንድሕሪት ግልጽ በለት እሞ ንየሱስ ደው ኢሉ፣ ንመን፣ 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 ንመን? ንየሱስ እስከ በሉ፣ ንየሱስ እስከ በሉ። ሃሌሉያ። ንየሱስ ደው ኢሉ ረኣየቶ ዝብል ኣለ። ሃሌሉያ። ውይ! እቲ ትደልዮ ዘላ ወዲ ኣምላኽ ደው ኢልላ። ደው፣ ደው፣ ደው ክብለልካ እዩ ወዲ ኣምላኽ። እቲ ዝደለኽዮ፣ ማይ ጋድ፣ ማይ ጋድ፣ ማይ ጋድ፣ ዝደለኻዮ ጎይታ ኣየሕፍረካን እዩ። ደው ክብለልካ እዩ። ዝደለኽዮ ጎይታ ኣየሕፍረክን። በምንም ተኣምር፣ በምንም ተኣምር፣ በምንም ተኣምር፣ በምንም ተኣምር ደው ክብለልካ እዩ። ደው ክብለልካ እዩ። ደው ክብለልካ እዩ። ራእይ፣ ራእይ። ጳውሎስ ኣብ እስያ ምስ ከደ ብዙሕ ጸበባ፣ ብዙሕ ሽግር፣ ብዙሕ ፈተና፣ ብዙሕ ነገር ምስ ረኸቦ በይኑ ምስ ተረፈ፣ በይኑ ምስ ተረፈ፣ ፈተውቱ ዘበሉ እኳ ገዲፎሞ ምስ ከዱ በይኑ ምስ ተረፈ ከምዚ ኢሉ ኣሎ፣ ከምዚ ኢሉ፣ "ጎይታ ቆመለይ፣ ጎይታ ቆመለይ፣ ካብ ኣፍ ኣንበሳ ድማ ኣናገፈኒ" ኢሉ። ማይ ጋድ፣ ማይ ጋድ፣ ማይ ጋድ። ጎይታ ዝቆመሉ ሰብ ኣሎ ሎሚ። ሃሌሉያ። ሃሌሉያ። ጎይታ ቆመለይ፣ ካብ ኣፍ ኣንበሳ ድማ ኣናገፈኒ ኢሉ። ሰብ ከይመስለካ። ዝጸውዓካ ኣምላኽ፣ ዝጸውዓካ ኣምላኽ። ማጃቶ ሳፓድያ። ንእስነትና ዝሃብናዮ ጎይታ፣ ህይወትና ዝሃብናዮ ጎይታ፣ ብቤተሰብና ተወራሪድና ዝሰዓብናዮ ጎይታ። ሰብ ከይመስለካ፣ ሰብ ከይመስለካ፣ ሰብ ከይመስለካ፣ ሰብ ከይመስለካ፣ እግዚኣብሔር ሰብ ከይመስለካ። ጎይታ ቆመለይ ኢሉ፣ ካብ ኣፍ ኣንበሳ ድማ ኣናገፈኒ። ደው ኢሉ ረኣየቶ። ግን ገርመኩም፣ የሱስ ምግላጽ እዩ። የሱስ ድሕሪ ትንሳኤ ምግላጽ እዩ። ደው ኢሉ እናረኣየቶስ ሓላዊ ኣታኽልቲ መሲልዋ ይብል። እናረኣየቶስ መን መሲልዋ? ሓላዊ ኣታኽልቲ መሲልዋሲ ከምዚ ኢላቶ፣ "ንጎይታ ኣበይ ከም ዘንበርዎ እንድሕር ርኢኻዮስ በጃኻ ኣነ ክወስዶስ ሃበኒ" ኢላቶ። ማይ ጋድ። ራእይ፣ ራእዩ። ሬሳ ካብ ገዛ ናብ መቃብር እዩ ዝኸይድ እምበር ካብ መቃብር ንገዛ ኣይውሰድን እዩ ሬሳ። ራእዩ። እዛ ሰበይቲ እዚኣ ግን እንታይ ትብል ኣላ? "ሃበኒ ንዓይ እሞ ኣነ ክወስዶ" ኢላቶ። ናይ ምትንካፋ ልክዕ ራእዩ። ናይ ምትንካፋ ልክዕ ራእዩ። እንተ ተጸለልና ንኣምላኽ ኢና ምስ ቀልብና፣ ተለና ድማ ንዓኻትኩም ኢና። እዚ ንብል ዘለና ኢሉ ፍቕሪ ክርስቶስ ደሪኽና እዩ። ማይ ጋድ፣ ማይ ጋድ፣ ማይ ጋድ። ፍቕሪ ክርስቶስ ደሪኽና እዩ። ራእይ፣ ራእይ። ብፍቕሩ ዝተተንከፈ ሰብ ግብረ መልሱ እዚ እዩ። ሃበኒ ንዓይ ሒዘ ክኸይድ እየ። ሬሳ ክትወስድ፣ ሬሳ ክትወስድ። ካብዚ ንላዕሊ ኢየሱስ ክጽመም ኣይከኣልን። ከመይ ገይሩ ካብዚ ንላዕሊ? ልቢ ጎይታ እኮ ተንኪፋቶ። ካብዚ ንላዕሊ ክጽመማ ኣይከኣልን። እንታይ ኢልዋ? ማርያም ኢልዋ። ረቡኒ ኢላቶ። ሃሌሉያ። ማይ ጋድ። ራእይ፣ ራእይ፣ ራእዩ። ክጽመመኩም ኣብ ዘይክእል ደረጃ ክጽመመኩም። ክጽመመኩም ኣብ ዘይክእል ደረጃ ዝበጽሓሉ ሰዓት ኣሎ። ክጽመመሉ ኣብ ዘይክእል ሰዓት፣ ሰማይ ስሌኺ፣ ሰማይ ስሌኻ፣ ክጽመመሉ ኣብ ዘይክእል ሰዓት፣ ግናኸ ግብረ መልሲ ዝበሉ ሰዓት ኣሎ። ፕሊስ ተጸበይዎ፣ ተጸበይዎ። ኣባኺ ዝጀመሮ፣ ኣባኻ ዝጀመሮ ፈጺሙ ይልውጦን ኢለኩም። ኣይልውጦን። ክጽመም ኣይከኣልን። ሬሳ ከይተረፈ ሒዘ ክኸይድ እየ ምስ በለ፣ ማርያም ኢልዋ። ረቡኒ ኢላቶ። ሃሌሉያ። ዝተተንከፈ ሰብ ክሳዕ መወዳእታ እዩ ዝኸይድ። ህይወት የብሉን በዘይብኡ። ኢየሱስ ብዛዕባ ሓንቲ ሰበይቲ ክምስክር ከሎ ንስምዖን እቲ ለምጻም ከምዚ ኢሉ፣ ኣነ ኣብ ገዛኻ መጺአ ኢሉ፣ ንኢደይ ማይ ኣይሃብካንን ኢሉ። እዛ ሰበይቲ እዚኣ ግና ኣእጋረይ ብንብዓታ ካብ ምሕጻብ ብጨጉራ ድማ ካብ ምድራዝ ኣይዓረፈት። ንስኻ ኣእዳወይ ኣይተሳለምካንን ኢልዎ፣ ንሳ ግን ኣእጋረይ ትስዕም ኣላ ኢልዎ። ረኣያ ኢልዎ፣ ብዙሕ ስለ ዘፍቀረት ኢልዎ፣ ብዙሕ ተሓዲግላ ኢልዎ። ክንድቲ ዝጸናሕካዮ እዩ ዝግለጸልካ እየ ዝብል ዘሎ። ሎሚ ጎይታ ዝመጸልኩም ሰባት ኣሎ። ሎሚ ኣብ ህይወትኩም ዝግለጽ ወዲ ኣምላኽ ብኽብሪ ዝግለጽ። ኩላትና ንጸሊ፣ ኩላትና ንጸሊ። የማማ ያቦሴ ፔዲያ ላቦሴ ፔዲያ ላቦሴ። ናይ እግዚኣብሔር ህላዌ፣ ናይ እግዚኣብሔር ክብሪ ብዚ ቦታ ዘሎ ተቐባበልዎ። እዚ ሰዓት እዚ ናይ እግዚኣብሔር ሰዓት እዩ። እዚ ግዜ እዚ ናይ እግዚኣብሔር ግዜ። እግዚኣብሔር ኣብ ስራሕ እዩ ዘሎ። እግዚኣብሔር ኣብ ስራሕ እዩ ዘሎ። እግዚኣብሔር የዛርበካ እዩ። እግዚኣብሔር የዛርበኪ እዩ ዘሎ። እግዚኣብሔር የዛርበኪ እዩ ዘሎ። ሃሌሉያ፣ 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 ሃሌሉያ። እስከም ዘለናዮ ደው ኢልና እቶም ንኽእል ኣእዳውና ኣልዒልና ንሑዳት ደቃይቅ ክንጽሊ ኢና። ናይ ልዑል ናይ እግዚኣብሔር መንፈስ ኣብዚ ቦታ ዘሎ ተቐባበልዎ። ሃሌሉያ። ደጊምካ ተንክፈኒ በልዎ። ካልኣይ ግዜ ተንክፈኒ ዝብል ሰብ መን ኣሎ? ኣእዳውኩም ኣልዕሉ። ጸልዩ፣ ኣእዳውኩም ኣልዕሉ። ኣንደበትኩም ከፊትኩም ጸልዩ። ኣዕንትኹም ዕጸዉ። ሃሌሉያ። ምስ ሰማይ ጥራይ ተራኸቡ። ምስ ሰማይ ጥራይ ተራኸቡ። ምስ ሰማይ። የለበረዲያናሞስያ እንደቦስያ ባንቶቦ የለበርዲያ ሳባ እንዳባ የለበረዲያና ማሶቤያ። ክብሩ ብህይወትኩም ይምጻእ ብጎይታ ብየሱስ ክርስቶስ። ብዘይበጻሕኩሞ መገዲ፣ ብዘይተለማመድኩሞ መገዲ ወዲ ኣምላኽ ኣብ ህይወትኩም ይገለጽ ብጎይታ ብየሱስ ክርስቶስ። ወዲ ኣምላኽ ኣብ ህይወትኩም ይገለጽ፣ ኣብ ህይወትኩም ይገለጽ። ኣሉ ክብለሉ ብዘይክእል ምትንካፍ ተንክፈኒ ዝብል ሰብ መን ኣሎ? መን ኣሎ? ኣሉ ክብለሉ ብዘይክእል ምትንካፍ። ሃሌሉያ። ኣሉ ክብለሉ ብዘይክእል ምትንካፍ ተንክፈኒ ጎይታ። ህላውነትካ ይተንክፈኒ፣ ክብርኻ ይተንክፈኒ። ዝተረፈ ዘመነይ፣ ዝተረፈ ዘመነይ ኩሉ ብክብርኻ ዝተጠቕለቕለቀ ክኸውን። ዝተረፈ ዘመነይ ኩሉ። ሜድያ ታቦ ሰባ ያላቦስያ። መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ ርትዒ መንፈስ፣ ናይ ምትንካፍ መንፈስ ሎሚ እጽሊ ኣለኹ ብጎይታ ብየሱስ። ንነፍሲ ወከፍ እግዚኣብሔር ኣሉ ክብልሉ ብዘይክእል ህልውና፣ ብዝድህሰስ ብዝጭበጥ ህልውና ክትንክፎም እጽሊ ኣለኹ፣ እጽሊ ኣለኹ። ሃሌሉያ። ኣብ ህይወቶም፣ ኣብ ህይወቶም ብዘይተለማመድዎ መገዲ፣ ብዘይተለምደ መገዲ ተገለጽ ጎይታ። ኣብ ህይወቶም፣ ኣብ ቤቶም፣ ኣብ ሰፈሮም ማጃ ኮራባ ሰማይ ከገልግሎም እጽሊ ኣለኹ። ሰማይ ከገልግሎም እጽሊ ኣለኹ። ሰማይ ከገልግሎም እጽሊ ኣለኹ። ሰማይ ከገልግሎም እጽሊ ኣለኹ። ንማርያም ከም ዘገልገልካያ ማይ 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 ሎሚ ድማ እግዚኣብሔር ነፍሲ ወከፍና ጎይታ ከተገልግለና ማጃቲያ ሶቶፖዲያ ብህላውነትካ ክንወሓጥ፣ ብኽብርኻ ክንወሓጥ፣ ብፍቓድካ ክንወሓጥ፣ ብሓሳብካ ክንወሓጥ፣ ብዕላማኻ ክንወሓጥ። ሃሌሉያ። ኢየሱስ ክርስቶስ ቀደም ከም ስኡል ኣብ ቅድሚ ኣዒንትኹም ተሳኢሉ ነይሩ ኢሉ። ሎሚ ነዚ ስእሊ እዚ ዝሃሰሰልኩም ዘበለ ኩሉ ይነቕሎ ኣለኹ ብጎይታ ብኢየሱስ። ከልካሊ ዘበለ፣ መጋረጃ ዘበለ ዝተቐደ ይኹን። መጎልበቢ ዘበለ ኩሉ ሎሚ ይበተን ብጎይታ ብኢየሱስ ክርስቶስ። የዕንትኻ ንንጉስ ብጽባቐኡ ክርእዮ እየን። ርሒብ ሰፊሕ ሃገር ከኣ ክትወርስ ኢኻ ተባሂሉ ከም ተጻሕፈ። መለኮታዊ ፍቕሪ ኣብ ልብኹም ይፍሰስ። እስኪ ኣእዳውና ዘርጊሕና ንመወዳእታ ግዜ ነመስግኖ፣ እስኪ ንባርኮ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ከይተንከፍካኒ፣ ከይዳሰስካኒ፣ ናብ ዝመጻኽዎ ምትንካፍካዩ፣ ምድሳስካዩ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምድሳስካዩ ነፍሰይ ትደልዮ። ተንክፈኒ፣ ኣሜን፣ ኣሜን። ተንክፈኒ፣ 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 ዳስሰኒ፣ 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 ዳስሰኒ። ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምውዓል ክንደይ ጥዕም፣ ኣቤት ምሳኻ ምውዓል ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ህላውነትካ ክንደይ ጥዕም፣ ኣቤት ምሳኻ ምውዓል ክንደይ ጥዕም፣ ኣቤት ምሳኻ ምሕዳር ክንደይ ጥዕም። ከመይ ደ ዝፈትዎ፣ ከመይ ደ ዝናፍቆ፣ ከመይ ደ ዝናፍቆ፣ ከመይ ደ ሃረር ዝብሎ፣ ከመይ ደ ዝፈትዎ፣ ከመይ ደ ዝብህጎ፣ ከመይ ደ ሃረር ዝብሎ፣ ከመይ ደ ዝናፍቆ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣቤት ህላውነትካ ክንደይ ይጥዕም። መወዳእታ፣ ሃሌሉያ። ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምሕዳር ክንደይ ይጥዕም። ኣቤት ህላውነትካ፣ ኣቤት ህላውነትካ ክንደይ ይጥዕም። ኣቤት ህላውነትካ ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምሕዳር ክንደይ ይጥዕም። ኩላትና ነፍስና እንዳፍሰስና ኣብ ቅድሚ እግዚኣብሔር ንቐጽል። ኣጆኹም፣ እግዚኣብሔር ይባረኽ። እናመስገንና፣ እናጸለና፣ ምስ ኣምላኽና እናተዘራረብና እግዚኣብሔር ይባረኽ ከሎና ነጻዊት ከቕርብ እግዚኣብሔር ይመስገን። ቅድሚ ምውዳእና እግዚኣብሔር ዝተባረኸ ይኹን። ሎሚ ቅድሚ እዚ ጉባኤ ምእጻው እግዚኣብሔር ይባረኽ። ንጎይታ ኢየሱስ ክርስቶስ ከም ግሊ መድሓኒኹም ጌርኩም ክትቅበልዎ፣ ብንስሓ ብእምነት ናብኡ ክመጽእ ይደሊ እየ ዝብል ሰብ ኣብ ማእኸልና ምናልባት እንተሎ፣ ካልኦት ኩላትና እናጸለና ከሎና እግዚኣብሔር ይመስገን። ንስኻትኩም ብጸሎት ክንድግፈኩም መታን የዳውኩም ኣርእዩና፣ እግዚኣብሔር ይባረኽ። ካልኦት ኩላትና እንዳዘመርና እንዳመስገንና ከሎና እግዚኣብሔር ይባረኽ። ኩላትና ብኸምኡ ዓይነት መንገዲ ኢና መጺና፣ ዘሕፍር ነገር የለን። እግዚኣብሔር ይባረኽ። ሃዲግ ሰማይ ሃዲግ ምድሪ ጠልጠል ንዝበለልና ጎይታና ኢየሱስ ክርስቶስ፣ ሃሌሉያ፣ ክነኽብሮ መታን ህይወትና ክንህቦ። ሃሌሉያ። ትህሉ ዶ ከምዚ ዓይነት ሰባት? ዘፈርካ ክትንክዮ ክግስግስ፣ ክግስግስ ናብቲ ዘለኻዮ። ዘፈርካ ክትንክዮ ኣብኡ እንድዩ ደሎ እቲ ናተይ ፈውሲ፣ ኣብኡ እንድዩ ደሎ እቲ ናተይ መልሲ። ምስ ተንከኹኻ ሃይለ ኣሎኒ፣ ከም ዝሓወኹ ይፍለጠኒ። ሃይለ ኣሎ ኣብ ስምካ፣ ሃይለ ኣሎ፣ ሃይለ ኣሎ ኣብ ስምካ፣ ሃይለ ኣሎ፣ ሃይለ ኣሎ ኣብ ስምካ፣ ሃይለ ኣሎ። ስምካ ጸዊዐ ሃይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ቀሲነ እንዴ፣ ስምካ ጸዊዐ በርቲዐ እንዴ። ሃይለ ኣሎ ኣብ ስምካ፣ ሃይለ ኣሎ፣ ሃይለ ኣሎ ኣብ ስምካ፣ ሃይለ ኣሎ፣ ሃይለ ኣሎ ኣብ ስምካ፣ ሃይለ ኣሎ። ስምካ ጸዊዐ ሃይለ እንዴ፣ ሃሌሉያ። ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሃይለ እንዴ፣ እስኪ ጸውዕዎ ኢየሱስ። ስምካ ጸዊዐ ኢየሱስ፣ እስኪ በሉ፣ በርቲዐ ኢየሱስ፣ እንዴ። ኢየሱስ፣ ኢየሱስ። ስምካ ጸዊዐ ብዘይ ባኻ ህይወት የብለይን፣ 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 ብዘይ ባኻ ህይወት የብለይን። እዎ በልዎ፣ በልዎ። ብዘይ ባኻ ህይወት የብለይን፣ ብዘይባኻ ህይወት የብለይ፣ ብዘይባኻ ህይወት የብለይ፣ ብዘይባኻ ህይወት የብለይ፣ ብዘይባኻ ህይወት የብለይ። ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ። እስኪ ኣእዳውና ኣልዒልና ክትንክፈና እዩ። ህይወተይ ኢኻ ክበጽሓና እዩ። ንስኻ፣ ህይወተይ ኢኻ። እወ፣ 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 እወ። ህይወተይ ኢኻ ንስኻ፣ ህይወተይ ኢኻ። እወ በሎ። ህይወተይ ኢኻ ንስኻ፣ ህይወተይ ኢኻ። ህይወተይ በልዎ እስኪ፣ ኢየሱስ ህይወተይ በልዎ። ህይወተይ ኢኻ ንስኻ፣ ህይወተይ ኢኻ። ብዘይባኻ፣ ብዘይባኻ ህይወት የብለይ። ብዘይባኻ ህይወት የብለይ። ብዘይባኻ ህይወት የብለይን። ብዘይባኻ ህይወት የብለይን። ብዘይባኻ ህይወት የብለይን። ብዘይባኻ ህይወት የብለይን። ህይወተይ ኢየሱስ። ህይወተይ ኢየሱስ። ኢኻ እሞ እግዚኣብሔር ይመስገን። ኣነስ ኣይደክምን። ክብሪ ንኣምላኽ ይኹን። ምናልባት ንመጀመርያ ግዜ ዝመጻኹም፣ እዚ ውሳነ እዚ ከይወሰንኩም ክትወፁ ዘይትደልዩ፣ ሕጂ እውን ዕድል ክንበኩም። ኢየሱስ የፍቅረኩም እዩ። ኢየሱስ ህይወትኩም እዩ። ስለዚ ኣነ ህይወተይ ንጎይታ ክህብ ደልየ፣ ብሓቂ ክጽለየለይ ደልየ ትብሉ፣ ሓንቲ ደቂቃ እስኪ ክበኩም። እግዚኣብሔር ይባረኩም። ኢድኩም ንምልክት ኣርኢ እሞ ጽልየልኩም። እግዚኣብሔር ይባረኩም። እግዚኣብሔር ይመስገን። ኩላትና ኣብ ጸሎት መንፈስ ንኹን። እግዚኣብሔር ይመስገን። ምስኡ ድማ ክትንከፍ እደልየ ትብሉ ሰባት ከዓ ሕጂ እግዚኣብሔር ይመስገን። እስኪ ርብቃ ኣምፂ እስኪ። ርብቃ ኣበሎ። ርብቃ፣ ርብቃ ንዕ እስኪ። ኣብቲኣ ዝነበረት ሓፍቲ ሲ ኣላ ዶ ወይስ ከይዳ? ጎልፎ ዝገበረት ኣብዚኣ ነይራ። ጎልፎ ዝገበረት። እወ፣ ወይ ንእስኺ ሓድሽ ሰብ ኣሎ? ርብቃ ኣበይ ኣሎ ወድኺ? ኣብ ናይ ቆልዑት ኣሎ? በቃ ጽቡቕ። ኣብኡ ይበስል ኣሎ። ኣብኡ ይበስል ኣሎ። ኣብኡ ክንቀጽለሉ ኢና። ጎይታ ይባረኽ። ስለዚ እግዚኣብሔር ይመስገን፣ ይሰርሕ ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። ፓስተር ከራኽበኪ እየ ዳሕራይ ግን። እግዚኣብሔር እስኪ ኣእዳውኩም ዘርግሑ እሞ ሓንቲ እስኪ፣ ሓንቲ ደቂቃ እስኪ ተች። መንፈስ ቅዱስ ተንክፈኒ ይበሉ። መንፈስ ቅዱስ ተንክፈኒ። ከይተተንከኹ ክወፅእ ኣይደልን እየ። ህይወተይ ተለዊጡ ክወፅእ እየ ዝደሊ። ዘመነይ ተለዊጡ ክወፅእ እየ ዝደሊ። በቃ ኖ ሞር ካብ ሕጂ እቲ ጸገም ኣብ ህይወተይ እናተመላለሰ ዘጨንቐኒ፣ ዓቕሚ ዝኸልኣኒ፣ ካብ ሕጂ ግን ደድሕረይ ክስዕብ ኣይደልዮን እየ። በቃ ኣነ ተለዊጠ ክተርፍ እየ ዝደሊ። ናትካ ናይ በይንኻ ጥራሕ ክኸውን እየ ዝደሊ። በልዎ እስኪ ቃላት ካብ ኣፍኩም ኣውፅኡ ኣሕዋተይ። በቃ እግዚኣብሔር ይመስገን። ኣነ ብጣዕሚ እግዚኣብሔር ይመስገን። ናይ እግዚኣብሔር ህልውና እዚ ጉባኤ እዚ መሊእዎ ኣሎ። ናይ እግዚኣብሔር ህልውና እዚ ጉባኤ እዚ መሊእዎ ኣሎ። ኣብ ህላውነት ውሽጢ ኢና ዘለና። ክጥዕም እዚ ህላውነት እዚ ካብዚ ምውፃእ ብጣዕሚ በቃ ዝኸብደካ፣ ግን ምስቲ ሰዓት ከዓ ስለ ዝኾነ እምበር በቃ ግን ተንክፈኒ በሎ። ሓንቲ ደቂቃ ክበኩም እሞ ብኣ ክጽሊ። እግዚኣብሔር ይመስገን። ያ፣ I need this lady. God loves you. እግዚኣብሔር የፍቅረኪ እዩ። ናይ ምኽንያቱ ህይወት ምርር ከብለኪ ዝደለየ ጸላይ፣ ጎይታ ግን ካብ ምረት ከውፅአ እየ፣ ካብ ምረት ከውፅአ እየ። እግሪ ክባ ከም ዝግበር መጀመርያ ሕጂ ሰጥ በሊ፣ ሰጥ በቃ ኣብ ጎይታ ጥራሕ ጸኒዕኪ ደው በሊ። ሰላምኪ ኣብኡ እዩ ደሎ። ኣሜን። ዕረፍትኺ ኣብኡ እዩ ደሎ። ኣሜን። ምኽንያቱ ብጣዕሚ ጾር ከቢድዋ ከምዚ ታሕነቕነቕ ሰብ እየ ዝርኢ ነይረ። ኣብዚ ኮይነ እየ ርእየኪ። እግዚኣብሔር ከዓ ንልባ ክዛረባ ደልየ። ካብቲ ዘላቶ ኩነት፣ ካብቲ ዝኸበዳ ነገር ከውፃ ደልየ ኣለኹ ኢልኒ። ስለዚ እስኪ ዘርግሕዮ ኢዳ። ጎይታ ተቐቢልኪ ዲኺ? እወ፣ ጽንዓት ኣለኪ። እስኪ ንበል። እስኪ ዘርግሖ እዳውኩም። ብሽም የሱስ። ዘርግሖ ኣእዳውኩም። ሕጂ መንፈስ ቅዱስ ክትንክፈና እዩ። ኣሜን። ሕጂ፣ ሕጂ፣ ሕጂ ዝተገብረ ዝኾነ ይኹን ማእሰር፣ ዝኾነ ይኹን ድግምቲ፣ ዝኾነ ይኹን ጸላኢ ዝኣወጆ ኣዋጅ ኣብ ልዕሌኹም ይገልበጥ። ቀጽልዎ፣ ገልብጥዎ ብሽም የሱስ። ኣባይ ሓይሊ የብልካን በልዎ። ኣባይ ስልጣን የብልካን በልዎ። ኣሜን። ብሽም የሱስ ናይ እግዚኣብሔር ሓይሊ። ኣሜን። ተንክፋ ጎይታ እግዚኣብሔር። ብሽም የሱስ፣ ብሽም የሱስ ዘርግሕዮ ኣእዳውኪ፣ ዘርግሕዮ። እግዚኣብሔር ኣምላኽ ናይዛ ሰብ እዚኣ ታሪኽ ሎማዓንቲ ኣብ ቤተይ የለን ትብልዮ፣ እግዚኣብሔር ግን ብብዙሕ ክብሪ፣ ብብዙሕ ክብሪ ክመጽእ ብኢየሱስ ስም ባዶነታ ዝመልእ፣ ባዶነታ ዝመልእ ሕጂ እግዚኣብሔር ተች ሀር በኢየሱስ ስም። መንፈስ ቅዱስ። የስ፣ ወዲቑ፣ ወዲቑ። የስ፣ የስ፣ የስ። ፋየር! እግዚኣብሔር ሓዊ! ፈንዋ! ጸልማት ካብ ህይወታ ዝኸብዳ ነገር፣ ዝጸባ ሓይሊ ሰብሮ ኣለኹ። ሽም የሱስ። ኣሜን። ይጸበር። የስ፣ ሐዛ፣ ሐዛ፣ ብሽም የሱስ። ብሽም የሱስ። ነጻነት እውጅ ኣለኹ። ነጻነት እውጅ ኣለኹ። ኣቲ ሰብ እግዚኣብሔር የፍቅረኪ እዩ። ኣብ ቤተይ ክተኽለኪ እየ። ናተይ ኺልኪ እዩ፣ ናቱ ጥራሕ ኮንኪ ትረፊ። እግዚኣብሔር ኣምላኽ ሕጂ፣ ሕጂ ምትንካፍ ይኹን ኣብ ሓወይ። ኣሜን። ምትንካፍ ይኹን፣ ምትንካፍ ይኹን፣ ምትንካፍ ይኹን። ቀጽሉ እስኪ ሓንቲ ደቂቃ፣ ሓንቲ ደቂቃ ክንውድእ ኢና ብኣ። ብሽም የሱስ፣ ብሽም የሱስ። ፋየር ኦፍ ሆሊ ጎስት፣ ናይ እግዚኣብሔር ሓዊ፣ ናይ እግዚኣብሔር ህልውና፣ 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 ህልውና። ብሽም የሱስ ህልውናኻ ምትንካፍ ትደልዩ ሓንቲ ደቂቅ በዚ ሕለፉ። ምትንካፍ ደልየ ትብሉ ብሽም የሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ክብሪ። ቀጽሉ፣ ኣእዳውኩም ዘርግሑ፣ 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 ዘርግሑ። ሼፓ ካታራ ሳድያ ሎራባ ሳንቴ ራባዲና ማስኪያ። እግዚኣብሔር ኣቦ ህዝብኻ ክትትንክፎ፣ ንስኻ ክትበጽሖ። ከምቲ ቅድም ዝበሎ ኣሕዋቴ ክትንክፈኒ ኢልኩም ጥራሕ ከምዚ ኢልኩም ዓንዲ ንኹን ኢልና እዩ። እንታይ ደኣ ግበሩ? ተንክፍዎ፣ ተንክፍዮ ብእምነት ሕጂ። ሓዝዮ በቃ ጎይታ ብእምነት። ተንክፍዮ ብእምነት ሕጂ። ተንክፍዮ ብእምነት፣ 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 ብእምነት ምትንካፍ ይኹን። ብእምነት ምትንካፍ ይኹን። ብእምነት ምትንካፍ ይኹን። ሼፓካቶሳ ዳባራባሳ ትረለበድያ። ምትንካፍ ይኹን፣ ምትንካፍ ይኹን፣ ምትንካፍ ይኹን። ሎማዓንቲ እግዚኣብሔር ህዝብኻ ተተንኪፉ ይውጻእ። ውሽጡ ተለዊጡ ይውጻእ። ከምቲ ዝኣተዎ ዘይኮነስ ብሓድሽ ሓይሊ፣ ብሓድሽ ጸጋ፣ ብሓድሽ ክብሪ፣ ብሓድሽ ሞገስ ብኢየሱስ ስም ቅንዕ ኢሉ ምውጻእ ይኹነሉ። በኢየሱስ ስም እግዚኣብሔር እናፈርሖ ኣብ ቤቱ ዝሓደጎ ሎማዓንቲ ክምለስ ከሎ ኣብ ቤቱ ከይረኽቦ፣ እቲ ዝፈርሖ ነገር ኣብ ቤቱ ከይረኽቦ፣ እቲ ዝፈርሖ ነገር ኣብ መገዲ ከይረኽቦ፣ እቲ ዝፈርሖ ኣብ ቤተሰቡ ይኹን ኣብ ዘርኡ ሎማዓንቲ ብኢየሱስ ስም ማእሰር ዘበለ ኩሉ ብሽም የሱስ ነፍርሶ ኣለና። ኣሜን። ብሽም የሱስ ንብጥሶ ኣለና። ኣሜን። ሰላም ህዝብኻ ሙሉእ ይኹን። ኣሜን። ዕረፍቶም ሙሉእ ይኹን። ኣሜን። ሓይሎም ሙሉእ ይኹን። ኣሜን። ጸጋ ኣብ ልዕሊ ጸጋ ይወሰኩም። ኣሜን። ብኢየሱስ ስም ናይ ዳብል ጸጋ ዓመት ኢልካና ኢኻ እዚ። ኣሜን። ኣቦ ብኢየሱስ ስም ብጸጋ የንጀርብቡ። ብምልኣት እግዚኣብሔር ካብ ሓይሊ ናብ ሓይሊ፣ ካብ ምልኣት ናብ ምልኣት፣ ካብ ቅብኣት ናብ ቅብኣት፣ ካብ ጸጋ ናብ ጸጋ ምስጋር ይኹነሎም። ኣሜን። ኣታ ዝኣመነ ኣሎ ድዩ? ኣሜን። ውሰድዎ ብሽም የሱስ። ኣሜን። ብሽም የሱስ ውሰድዎ። ኣሜን። ብሽም የሱስ ተቐበልዎ። ኣሜን። በረኸት ኣብ ልዕሌኹም እግዚኣብሔር የብዝሕ። ኣሜን። ጎይታ ስለ ህዝብኻ ተመስገን። ኣሜን። ስለቲ ዝመጸ ቃል ተመስገን። ኣሜን። ስለ ዘይፈንወና እዚ ቃል እዚ ሒዙ ኣብ ቤትካ ኣጽኒዑ ታሪኽና ነገርና ብምሉእ ለዊጡ ስለ ንሪኦ ተመስገን። ኣሜን። ኩሉ ክብሪ፣ ኩሉ ዕብየት ብጎይታ ብኢየሱስ ስም ክብሪ ንሽምካ ይኹን። ኣሜን። ስለዘን ዝሓለፈ 14 ዓመት ናይ እግዚኣብሔር ረድኤትካ፣ ጸጋኻ፣ ምሕረትካ ስለ ዘርኣኻ ነዛ ቤተ ክርስቲያን ተመስገን። ዝቕጽል ዓመት ድማ ጎይታ እግዚኣብሔር ብብዙሕ ጸጋ፣ ብብዙሕ መንፈስ ናትካ ዝኾነ እግዚኣብሔር ኣቦ ምርኮታት እግዚኣብሔር ስለ ተብዝሓሎም ተመስገን። ብኢየሱስ ክርስቶስ ስም ኣሜን። ነዚ ጎይታ እዚ ክብሪ ሃብዎ። እግዚኣብሔር ይባረኩም። ኣብ ዘለኹሞ ቦታ ኮፍ በሉ እሞ እግዚኣብሔር ይመስገን። ወዲእና ኢና። እግዚኣብሔር ይባረኩም። ፓስተር ምሽ ወዲእና ኢና። እግዚኣብሔር ይመስገን። ስለዚ ጎይታ ባረኩም። ብጣዕሚ ተሓጒሰ ኣነ ብምምጻይ። ካብዚ ንላዕሊ ክዛረብ ከማን ይግብኣኒ ነይሩ። ማስ ካብዚ ንላዕሊ ክኸውንሲ ይግብኣኒ። ተሸሊመ እንዴ? ተሸለመ ደኣ እሞ እንታይ ደኣ ክኸውን ከ? ካብዚ ንላዕሊ እምበር ክኸውን ከማን ደይተገልበጠ ኢልኩም ቁሩብ ተይተሓሚኑ ትህሉ ኢኹም። እንታይ ደኣ ጥርጥር ደይበለ ከምቲ ናይ ዝሓለፈ ኣንጢርኒ እዩ። እዚ ዝገርመኩም እዩ። እግዚኣብሔር ይመስገን። ንፉዕ ዝነበረ ተምሃራይ መቸም ናይ ዝሓለፈ ዘመኑ እንዳዘከረ ኣይጠዓሰሉን እዩ። ግን ኣብ ትምህርቱ ብጣዕሚ እናፎረፈ፣ እንዳስዋ እንዳኸደ፣ ገለ እንዳዓፀወ ዝተረፈ ብዙሕ እዩ ዝጠዓሰሉ። ምኽንያቱ ናይ ትምህርቲ ጥቕሚ ምስ ፈለጠ ማለት እዩ። ሕጂ እንታይ ትብሉ? ዋይ፣ ሕጂ ኣነሲ ንድሕሪት ተዝምለስ፣ ካብ ቀዳማይ ተትጅምሩ፣ ሲሪየስ ኣይትኾኑን? ድፍን፣ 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 ድፍን። ከምኡ ትምነ፣ ከምኡ እያ ኣነ የብለኒ። ወይ ኣነ ተዝምለስ ሳልሳይ ክፍሊ። እሞ ሕሰብዎ እሞ ሳልሳይ ክፍሊ። ተጋገናየ ጌጋታት ሕጂ ብቲ ሳልሳይ ክፍሊስ፣ ዋይ፣ ኣነስ እንታይ ይብልዎ ወደይ? ገለ ኣየጣዕሰኩምን? ንሳልሳይ ክፍሊ ክትምለሱ ይትደልዩ? ራብዓይ፣ ሓምሻይ፣ ድሕሪኡ በቃ ብሲሪየስ ዝኾነ ኣወዳድኣ ኩላትኩም እብለኩም ኣለኹ፣ ማስተርስ፣ PhD፣ ፕሮፌሰራት ምኾንና ንድሕሪት እንተንምለስ እብለኩም ኣለኹ። ሓቂ እየ ዝብለኩም። እቲ ሰነፍ ትብልዎ ንገዛእ ርእሱ ወላ ቀዲሑ ኣቀዳድሓ ምተላመደ ነይሩ። ተዋሓደ፣ ተዋሓደ። ወይ ኣነስ ከምዚኣ ገይረስ ደይርጭና ነበርኩ። ዓይነይ በቃ ጥውቕ ኣቢለ ወላስ ኢሉስ ወላ ኣቀዳድሓ ገይሩ ድዩ እብለኩም ኣለኹ። ኩላትኩም ፕሮፌሰራት ምኾንና። ኣነ መቸም እብለኩም ኣለኹ፣ ከምኡ ይጣዓስ። ኣብዚ ኸዓ ሕጂ እንታይ ተጣዒሰ መስለኩም? ማለትሲ ንድሕሪት ተመሊሰ ክሓስብ ዝገበረኒ። ኮፍ ኢልካ ቃል ኣምላኽ ክትምሃር እሞ ብስርዓት እናጸሓፍካ ምስቲ ቃል ተወሃሂድካ ከመይ ዕድለኛታት ኢና። ኣታሕሸኩም። ናብቲ ናይ ቀደም በቃ እዩ ተመሊሰ። ቀደም ናይ ቆልዑ፣ ብቆልዑነተይ ከዓ ስለ ድፋለጥ ምስ ፓስተር እግዚኣብሔር ይመስገን መሰታይ ወይ ከዓ መዘናይና ኣይብለኩምን እየ። ማለትሲ ቁርብተይ ንርእሰይ እውን ከየገምት ኣካውንኡ ስለ ዝርእዮ ዘለኹሲ ከም ዓብ ሰብኣይ ገብሮ ስለ ዘሎ ከይትግምቱኒ ብመሰታ ብመዘና ግደፍዎ። እሱ ግን ወዲ ገዛውተይ ነይሩ። ናብቲ ቦታ እቲ ይመልሰኒ። መጀመርያ ናብ ፍኖተ ብርሃን ክኸይድ ከለኹ ይረኣየኒ። ልክዕ ኪድ ምስ በልኩ ወላ ሓንቲ ኣብቲ ቅድሚት ሲ ስእሊ ኣሎ። የሱስ ክርስቶስ ብማይ ማይ እንዳኸደ ከሎ ግርም ይብለኩም። አላወራም ለሰው ችግሬን ጉድለቴን፣ ኢየሱስ ብቻ ነው የሚያውቀው ጉዳቴ። ሰውማ ምን የሚፈይድልኝ ችግሬን ተረድቶ ጉዴን ሽፍን አድርጎ በደሌን ዝብል ሓደ መዝሙር ነይሩ። የኔ ጌታ ያውቃል። እሱ እንዳተዘመረ ከሎስ ክምስ ኢላ እታ ስእሊ። ክምስ ኢሉ ኢየሱስ ኣብቲ ማይ ማይ ድኸይድ ኣሎ ገጹ ኣሎ ኣብቲ ስእሊ ማለት እዩ። ከይድኩም ኣብኡ ክምስ ኢሉ ክትርእይዎ ከይትጽበዩ፣ ኣብዚ ክምስ ብለልኩም ኣሎ። ኣነ ወኸይደ ክምስ ኢልንስ እብለኩም ኣለኹ። ክምስ ከይሉ ዶ ነይሩ እዩ? ግድብልኩም ይብል እዩ። ክምስ ኢሉ ክብል። ሽዑ ልበይ ልክዕ ከምዚ ሕጂ ዝኽበኽዮ ዝጸናሕኩ። ኣብዚ ኮፍ ክብል ካብ ትማሊ ጀሚሩ እግዚኣብሔር ይባረኽካ ፓስተር። ሪሊ ብጣዕሚ ፍሉይ ኣኖይንቲንግ፣ ፍሉይ ጸጋ። እግዚኣብሔር ይመስገን። ብሓቂ ኣብ ትሕቲኡ፣ ኣብ እግሩ ኮፍ ኢልካ ምምሃር፣ እዚ ክብሪ እዩ፣ በረኸት እዩ። እግዚኣብሔር ይመስገን። ስለዚ you have to use the opportunity። ተጠቀሙሉ ኢኹም ትዕደል። ስለዚ ልክዕ ከምኡ እቲ ቆልዓ ዝብል ኣብ መጽሓፍ ቅዱስ ኣብ ቀዳማይ ሳሙኤል ምዕራፍ 2 ተማሃርናይስ እቲ ቆልዓ፣ ምዕራፍ 3 እቲ ቆልዓ ትብልሲ ንዓኣ ጥራሕ ኣንቢብካስ ውሽጥኻ ትትንከፈሉ ቃል እዩ። ስለዚ እንታይ ክብለኩም ደልየ ኣሕዋተይ፣ ባክ ናብቲ ናይ ቀደም ጽምኣትና፣ ናብቲ ናይ ቀደም ናፍቖትና። ሕጂ እውን እግዚኣብሔር ናብቲ ትራክ እቲ እዩ ከእትወና ዝደሊ። ኣብ ህላውነቱ ምውዓል፣ ኣብ ህላውነቱ ምሕዳር፣ ኣብ ታቦቱ ምርካብ፣ ኣብኡ እዩ ዘሎ ክብሪ። ኣቱም ሕሸኩም፣ ኣብኡ እዩ ዘሎ ሞገስ። ሃለኽለኽ ለኽለኽ፣ ሕጂ ራእይዎ እንዶ፣ 12 ደይወደአ ሰብኣይ እኮ በቃ ሃለኽለኽ ለኽለኽ ብል። ሕጂ ግን ዕድል ተዝወሃቦ ኣብ ሳልሳይ ክፍሊ ቀዳማይ፣ ኣብ ራብዓይ ክፍሊ ምሽ ቀዳማይ ምወጻኹ። ስለዚ ሕጂ እውን እግዚኣብሔር ዕድል ሂቡና ኣሎ። ዳግም ምትንካፍ ይኹነልና። ቴንክ ዩ። እግዚኣብሔር ይባረኽኩም። እግዚኣብሔር ይባረኽኩም። ቴንክ ዩ። ወዲኤ ኣለኹ። ቴንክ ዩ። እግዚኣብሔር ይባርካ። ቴንክ ዩ። ወዲና ኢና። ኩላትና ካብ ዘለና ሓፍ ንብል እሞ ብኡ ጌርና ስለ ንወፅእ በረኸት እግዚኣብሔር ተቐቢልና ክንወፅእ ኢና። ንፓስተር ተረፈ ናብዚ ክጽውዖ እየ እሞ ፓስተር ተረፈ ኣመስግኖ፣ ጉባኤውን ደሞ ባርኮ ይዘጋለናል። ፓስተር፣ እሺ፣ እንጸልያለን። እግዚአብሔር ሆይ እናመሰግንሃለን፣ እንባርክሃለን። በዚህ ስፍራ ስለነበረን የተባረከ ጊዜ ጌታ ሆይ ስምህ ይባረክ። አምላካችንና አባታችን ሆይ ለልባችን ስለተናገርከን፣ እግዚአብሔር ሆይ አንተ እንድንፈልግ፣ በአንተ እንድንነካ፣ እግዚአብሔር ሆይ ከዚች ሴት ታሪክ እግዚአብሔር ሆይ በዚህ ማለዳ አስደናቂ በሆነ መንገድ ወደ እኛ ስለመጣ ጌታ ሆይ እናመሰግንሃለን። እግዚአብሔር ሆይ ቃልህ መፈለግንም ማድረግንም የምታደርግ አንተ ነህና፣ እግዚአብሔር ሆይ እንደዚች ሴት አንተን የምንፈልግበትን ልብ እንድትሰጠን፣ ይሄ ጥማት፣ ይሄ መሻት፣ ይሄ ረሃብ ጌታ ሆይ በዚህ ባለነው በዚህ ማለዳ ብቻ ሳይሆን በዚህ ትውልድ ላይ፣ በዚህ ጄኔሬሽን ላይ ጌታ ሆይ እንዲመጣ፣ በልጆቻችን ላይ እንዲመጣ በጌታ በኢየሱስ ስም ጸለይን። ያገለገለን ወንድማችንን ባርከው፣ አብዛለት፣ ጨምርለት። መዘምራንን፣ ፓስተሮችን፣ ፓስተርን እግዚአብሔር ሆይ በዚህ ስፍራ እየሰራ ስላለኸው ድንቅ ስራ ክብር ምስጋና ከዘላለም እስከ ዘላለም ላንተ ይሁን። እግዚአብሔር ሆይ ተባረክ። እግዚአብሔር አምላክ ይባርካችሁ። እግዚአብሔር አምላክ ይጠብቃችሁ። እግዚአብሔር ፊቱን በእናንተ ላይ ያብራ። የእግዚአብሔር ሰላም በቤታችሁ ይብዛ። የእግዚአብሔር ፍቅር በልባችሁ ላይ ይፍሰስ። እግዚአብሔር ከፊታችሁ ይቅደም። እግዚአብሔር አምላክ ይከተላችሁ። የሰማይ አምላክ እግዚአብሔር በሞገሱ ይባርካችሁ። በኢየሱስ ክርስቶስ ስም አሜን። ተባረኩ።